ክንዛረብ ኢና። ማክ ኦርቶዶክስ ኣብ ቀረባ ግዜ እግዚኣብሔር ምስ ዘለኣለማዊ ዝኾነ ናትኩም መደብ ከራኽበኩም እዩ። ናይ ምርኻብ ግዜ ኣኺሉ እዩ። ናይ ምርኻብ ግዜ ሰዓትን ኣኺሉ እዩ። ማፖቶሪካ ታታታታታታታታታ ሶርቦስ ሊቫና ማካትራ ቦዶ ሪቫና ማንቶ ሪቫና ማሳክራ ላቦሶ ሪፐፐፐተተተተ ሪቫና ማህዳ ላቦሶ ሪክላማ ዳላቦንቶ ሪቫና ማንቶ ኢና ማካታካታታታታታ ኢፖቶ ሪክላባ ሳትራቦዴ ሪቫና ማሳክላቦሶ ሪፓና ሞሸ ሪቫና ማካላቦስ ሪቫ ታታታታታታታታታታ ሪካና ማሰኮቶ ሪቫ በበበበበበበበ ኢና ማካላቦሶ ኮቶ ሪቫና ማህዳላቦሽ ኣታታያ ማኮንትሮቦስ ያዳቦሶ ሪቫና ሞስ። ኢየሱስ ጎይታ እዩ። ያዕቆብ እናሃደመ ከሎ ሰማያት ተኸፊትሉ። እናሃደመ ከሎ፣ እናሃደመ ከሎ፣ ካብ ሓዉ እናሃደመ ከሎ፣ ካብ ጸላኢኡ እናሃደመ ከሎ ሰማያት ተኸፊቱ። ኣምላኽ ምስክር፣ ሎማዓንቲ እናጓሃኻ ከለኻ ሰማያት ክኽፈት እዩ። ዳሓዘንካ ከለኻ ሰማያት ክኽፈት እዩ። ኣብ ጭንቀት ከለኻ ሰማያት ክኽፈት እዩ። ኣብ ሕማም ከለኻ ሰማያት ክኽፈት እዩ። ኣብ ደለኻዮ ኩነታት ኮይንካ ሎማዓንቲ ሰማያትካ ክኽፈት እዩ። ኡይ! ኣቦ ተባረኽ፣ ኣቦ ተባረኽ፣ ኣቦ ተባረኽ። ኣነስ ከበል ጅግና እየ። መደበይ ይፈልጦ እየ። መደበይ ይፈልጦ እየ። ጸውዐኒ፣ ጸዋዕየይ ንሓጎስ፣ ንደስታ፣ ንዕረፍቲ እዩ ጸዊዕኒ። ስለዚ ካብ ሎማዓንቲ ናብቲ ተጸውዕኽዎ ጻውዒት ምእታው ክኾነለይ፣ ምእታው ክኾነለይ። ሎሚ ይበል፣ ሰማያት ክኽፈት እዩ። ሰማያት ክኽፈት እዩ። ኣጀንዳ እግዚኣብሔር ኣብ ህይወተይ እንታይ ምዃኑ ኸኣ ክርኢ እየ፣ ክርኢ እየ። ስለዚ ኣይፈርሕን እየ። ኣነ ውሑስ እየ። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ይጠቅም እየ። ኣነ ቅቡእ እየ። ኣነ ኣብ ዘበን እዚ እግዚኣብሔር ቀቢኡ ዝጸውዓኒ ሰብ እየ። ኣሜን። ኣጣዒናኹም ኢና። ኢየሱስ ጎይታ እዩ። ክብሪ ንኣምላኽ። መጀመርታ እንኳዕ ደሓን መጻኹም። ነቲ ጎንኻ ደሎ እንኳዕ ደሓን መጻኻ በሎ። እንኳዕ ብሰላም መጻኻ በሎ። ኣሜን። ቅድሚ ናብቲ ቃል ኣምላኽ ምኻደይ ገለ ሓበሬታ ኣለኒ፣ ሓበሬታ ክህብ እየ። ገዛ ንሰርሕ ኣለና ዲና? መዓልታዊ ነግረኩም እየ፣ ሕራይ። ገዛ ንሰርሕ ኣለና። ካብ መሰረት ውፅእ ኢልና ኣለና ሕጂ፣ ሕራይ። ስለዚ ኩላትኩም ምውፃእ ኣይትሕመቑ። ጎይታ ይባርኩም። ትዋፅኡ ኣለኹም እንዲኹም? ፋስት ከማን። ካብኡ ንላዕሊ ክዋፃእ ክእል ኣለዎ። እቲ ገንዘብ ቁሩብ ይብርኽ ስለ ዘሎ፣ ንሱ ከዓ ምብራኽ ከድልየና እዩ ማለት እዩ። የሱስ ጎይታ እዩ። ሃሩር በርቲዑ ኣሎ፣ ሙቐት በርቲዑ ገለ። ሓንቲ ወርሒ ተሪፋትና ኣላ ኣብዚ ክንወፅእ ብውዕል ማለት እዩ። ዓመትና ሲ ሓንቲ ወርሒ ተሪፋትና ኣላ። ናይ ዓመትናን ኣኒቨርሳሪ ማለት እዩ። ኤጌን፣ ናይ መመረቕታ ገዛ ኣብ ዝሓፀረ ግዜ ክንገብሮ ኢና ማለት እዩ። ኣሜን። የሱስ ጎይታ እዩ። ካልእ ከዓኒ፣ ሓንቲ ከዓኒ ካልኣይቲ ሓበሬታ፣ ኣብ ማእኸልና ፅጉማት ሽጉራት እንተ ዘለዉ ሎማዓንቲ እታ ነዋፅኣ ምውፃእ ምሻላ ኣብ ወርሒ ሓንቲ ግዜ ንፅጉማት ንሽጉራት ዝኸውን ገንዘብ። ትማሊ ከምኡ ኢለ ሓቀይ፣ እቲ ንድኻ ዘለቃሕሲ ንእግዚኣብሔር ዘለቅሕ ብሰሙን ኣቓልናያ። ብሓሙስ ኣነልያ ትማሊ ናይ ኣምላኽ ሰብ ነይሩ ገለ። እግዚኣብሔር ሲ ክንህብ ደሊና ኣሎ ማለት እዩ። ስለዚ ዓቕምና ኣብ ኢድና ስለ ንሕዝ ኢና እሞኒ ኣብዚ መፂና ክንድርበ ኢና። ኣሜን። ዘለኩም ዓቕምኹም ስኡናት ኣብ ማእኸልና፣ ሽጉራት ኣብ ማእኸልና ክበልዑን ክሰትዩ ስለ ዘለዎም ካብ ዘለና ክንመቕሎም ጽቡቕ እዩ። ስለዚ ኣነ ኸኣ ክባርኸኩም እየ። ኣሜን። ክባርኸኩም እየ። ብምሃብ ሰማያት ይኽፈት እዩ፣ ምሽ? ብምሃብ እዩ ሰማያት ይኽፈት። ናይ ገንዘብ መልሲ ሕቶ ምሃብ እዩ። ስለዚ እዞም ሽጉራት ኣሕዋትና ኣብ ማእኸልና ዘለዉ፣ ናይ ገለ ሰብ ክራይ ገዛ ንኸፍል ኢና፣ ክራይ ገዛ ንኸፍል ኢና፣ ናይ ገለ ሰብ ናይ ቀለብ ንኸፍል ኢና። ብዓቕምና፣ በቲ ዓቕሚ ማሕበር ገለ ገለ ሓገዝ ኣሎ። ስለዚ ንስኹም ከኣ ናይቲ ሓገዝ ተኻፈልቲ ምእንታን ክትኮኑ ሎማዓንቲ ኣብ ኢድና ንሕዞ ኢና፣ ኣብዚ መጺና ክንድርበ ኢና። ኣሜን። ኣብ እግሪ ሃዋርያ ድርብዮ ድዩ ሓቀይ ኢሉ? ያ፣ ክብሪ ንኣምላኽ ይኹን። ጎይታ ነመስግነካ ኣለና፣ ካብ ዘለና ንህብ ኣለና። እስኻ ግን ካብ ምልኣት ኢኻ ትህብ። ስለዚ ሎማዓንቲ ንኹሉ ሰብ ብምልኣት ዝራኸቦ ዜራ ቦ ጽልይ ኣለኹ። እግዚኣብሔር ኣምላኸይ ኣብ ማእኸልና ጽጉሙን ሽጉሩ ምእንታን ከይህሉ እዞም ደቅኻ ብዶላር፣ ብኢሮ፣ ብፓውንድ፣ ብኹሉ ናይ ምድሪ ባጤራ ክትባርኾም ሎማዓንቲ ጸለኹሎም። ወሃብቲ ክኾኑ ምእንታን ኣእዳዎም ክዝርግሑ ሎማዓንቲ ይባረኹም። መሶቦም ብሩኽ ይኹን። ዳዘይቶም ብሩኽ ይኹን። መንበሪኦም ጽቡቕ ክኾኑ ሎማዓንቲ ጸለኹሎም። ብምኽንያት ሎማዓንቲ ምሃቦም ሕቶኦም ይመለስ። እቲ በላዒ ሎማዓንቲ ይወቓዕ። ሓድሽ ዜና ስምዑ። ስለ ትገብሮ የመስግነካ ኣለኹ። በጌታ በኢየሱስ ስም ኣሜን። ኣብዚ መጺና ክንድርበ ኢና። ኣሜን። ክንድርበ ኢና። ሽዑ ዲያቆን ከኣ መጺእና ኣክቦ። የሱስ ጎይታ እዩ። የሱስ ኣሎ። መዘምራን ጎይታ ይባርኩም። ጸጉ የብዝሐልኩም። ጥዑም መዝሙር። በዚ ወዲኣ ከሎ ኣምላኽ ኣሎ። ኣሜን ዶ? የሱስ ኣሎ ምሽ? ኣሎ። ኣላባሻካታስ። ሎማዓንቲ ንመሃሮ መንፈሳዊ ውግእ ዝብል እዩ። መንፈሳዊ ውግእ ዝብል ሕራይ። ኩላትኩም ንዓይ እስከ ራእዩኒ። ሎሚ እስከ በል። ንመሃሮ መንፈሳዊ ውግእ ዝብል እዩ። መቸም ብዙሕ ቃል ኢና ንሰምዕ ካብ ተፈላለየ ኣገልጋሊ፣ መቸም ነናቱ ዝኾነ ኣምላኽ ዝመሃሮ እዩ ዝምህር። ስለዚ ንዓይ ከኣ ኣምላኽ ከም ዝመሃረኒ ሎማዓንቲ ክምህረኩም እየ። ኣሜን። ምክንያቱ ዝልቀቕ ነገር ሎማዓንቲ ኣሎ። ኣሜን። ኣሜን ዶ? ዝተረድኦ ሰብ ዓው ኢሉ ኣሜን ክብል። ዓው ኢልካ። እግዚኣብሔር ሲ ብንጹር ሲ እዚ ንዓይ ቀደም ይምህርኒ። ማለት ነዊሕ ግዜ ይምህርኒ። መን ሽምካ? ሳሚ። ኣምላኽ ምስክረይ ሎማዓንቲ እንታይ ክመጽእ ኣብ ኢድካ መሲልካ? ሴፍ ክትሕዝ ኢኻ ኣብ ኢድካ። ሴፍ ክትሕዝ ኢኻ። ኣሜን። ልክዕ መንፈሳዊ ውግእ ሎማዓንቲ፣ ናይ መንፈሳዊ ውግእ ሎማዓንቲ ምልቃቕ ክኾነልካ እዩ። ብዙሓት ኣጋንንቲ ክሰጉ ከለኻ ርእየካ። ኣሜን። እንታይ ኢሉ እግዚኣብሔር ክነግረካ? ኣብ ኣዕንትኻስ ሓይሊ ኣሎ። ኣብ ኣዕንትኻ። ሲምፕሊ ኣብ ኣዕንትኻ ሓይሊ ኣሎ። You know ምሽ? ትፈልጦ ኢኻ። ኣጋንንቲ ክርእዩኻ ከለዉ ኣብ ዓይንኻ እዮም ዝፈርሑኻ። ሓቂ ሎማዓንቲ ብሓይሊ ክገልጾ ኢሉ እግዚኣብሔር። ኣይርድአኩም ኳ ደሎ። ንዑ ክንበይ ከለኹ በዚ ኸኣ እቲ መንፈስ ይሓልፍ ኣሎ። ኣሜን። በዚ ኸኣ እቲ ቅብኣት ይኸይድ ኣሎ። ብዓይንኻ ጥራሕ ምንጋፍ ክኸውን ሎማዓንቲ። ሓደ ነገር ሎማዓንቲ ከፍርስ እየ። ኣሜን። ሓደ ነገር ከፍርስ እየ ሎማዓንቲ። ሓደ ኸኣ ክተክል እየ። ኣሜን። ምክንያቱ ኣብዚ ጉባኤ እዚ መዓት ቅብኣት እዮም ዘለዉ። መዓት ናይ ኣምላኽ ሰባት ኣለዉ። ስለዚ ሎማዓንቲ ንኸይወፁ ዝኸልከለ ኣርዑት ሎማዓንቲ ክስበር እየ። ኣሜን። መንፈሳዊ ውግእ ማለት ርዱእ እዩ። ውግእ ዝብል ክንለዓል ከሎ ሓደ ሰብ ወይ ከዓ ሓደ መንፈሳዊ ነገር ምስ ሓደ ጸላኢ ወይ ከዓ መንፈሳዊ ጸላኢ ክዋጋእ ከሎ ወይ ክቃለስ ከሎ መንፈሳዊ ውግእ እዩ ዝበሃል። ፕሊስ፣ ሕጂ ኣብዚ ጽቡቕ መሓዙ ንሕራይ። የሱስ ጎይታ እዩ። ሰይጣን ጸላኢ መቸም ናትና ሰይጣን ጥራሕ እዩ። ጸላኢ ዝበሃል የብልናን። ኣብ ዓለም፣ ኣብ ምድሪ፣ ኣብ ሰማይ፣ ኣብ ገለ ጸላኢ ዝበሃል የብልናን። ንግዜኡ ዘኾሬካ ሓዊ ክህሉ ይኽእል ይኸውን እዩ። ተኾሬካ ሓፍቲ ክትህሉ ትኸውን እያ። ጸላኢትካ ግን ኣይኮነትን። ሓውኻ እዩ። ሕራይ ጸላኢኻ ሰይጣን ጥራሕ። ኩሉ ግዜ ጸላኢ ገለ ክንብል ከለና ምስ ሰብ ከይትተሓዞ። ዋ ጸላኢ ሎማዓንቲ ረጊጸዮ ኣለኹ ክትብል ከለኻ ነቲ ሓውኻ ሓፍትኻ ጸላኢኻ ብስጋኻ ይመስለካ። ትረግጾ ሰይጣን ጥራሕ እዩ ዝርገጽ። ሓውኻ ክትረግጾ ኣይትኽእልን ኢኻ። ኣሜን ዶ? ሓውኻ ተልዕሎ ኢኻ። ኣተሲእኻ ኢኻ ትኸይድ። ተሰኪምካ ኢኻ ትኸይድ። ኣሜን ዶ? ስለዚ ጸላኢ ዝበሃል የብልናን ንሕና። ጸላኢና ሰይጣን እዩ። ስለዚ ከም ሓሳብ ኩሉ ግዜ ሎማዓንቲ ኣምላኽ ምስክረይ ብዙሕ ብሌሲንግ ክመጽእ እዩ። ብዙሕ በረኸት ክልቀቕ እዩ። ኣሜን። ብዙሕ ብዙሕ የብለኩም ደሎ እግዚኣብሔር ሲ ዘልቅቆ ነገር ኣርእየኒ ኣሎ ብንጹር። ስለዚ ስፔሲፊካሊ ክንወቕዖ ኢና፣ ኣምላኽ ከዓ ክለቆ እዩ። ሶ ሰይጣን ክንብል ከለና ከም ሓደ ጸሊም ሰብኣይ፣ ሓቀይ ምሽ? ከም ሓደ ጸሊም ስኑ ገለ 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 ኣብ ኣእምሮና ዝሰኣል ንሱ እዩ። እንዳና ከኣኒ ጸዓዱ ክስእልዎ ከለዉ ሓደ ቀይሕ ሰብኣይ ኣብ ፈረስ ዝሰቐለ ሴፍ ዝሓዘ ንሓደ ጸሊም ሰብኣይ ረጊጽዎ ስለ ዝፈልጥ ሰይጣን ተልካ እሱ እዩ ዝመጸካ ኣብ ኣእምሮኻ። ሰይጣን እሱ ይኮነን። ሰይጣን እሱ ይኮነን። ሰይጣን መልኣኽ ድዩ ሓቀይ ነይሩ? መልኣኽ ነይሩ ሓቀይ። መልኣኽ ከ መንፈስ እዮም ሓቀይ? መናፍስቲ እዮም ሓቀይ ምሽ? መላእኽተይስ መናፍስቲ ይብላ ኣብ ዕብራውያን። ስለዚ ሰይጣን ኣብ ሕዝቅኤል ኣብ ምዕራፍ 28 እንተኸይድና ብመልክዕኻ ተዓበኻ ኢልዎ። መልክዐኛ እዩ። ሓደ ጸሊም ሰብኣይ ክፉእ ይመስለኩም። እቲ ጸሊም ክፉእ ደብሎ ግን ግብሩ እዩ። ስርሑ እዩ። እቲ ዝገብሮ ኩሉ ነገር፣ እቲ ነገር ክፉእ እዩ፣ ጸልማት እዩ። እንተዘይኮይኑ ግን መልክዑ ግን ወዲ ብርሃን ኢልዎ ኣሎ። መልክዕኻ ተዓበኻ፣ ጽቡቕ እየ በልካ ገለ ኢሉሲ ብጣዕሚ ብመልክዑ ክውድሶ ከሎ ኢኻ ትርኢ ማለት እዩ። ስለዚ ኩሉ ግዜ ጸላኢ ክዋግአና ከሎ እቲ ዝዓበየ ውግእ ናይ ጸላኢ ሓሳብ እዩ። ሓሳብ እዩ። ነለኩም እየ ሎማዓንቲ ክብሪ ንኣምላኽ ይኹን። ኣይትዓብስን ኢኻ፣ ኣይትጠቅምን ኢኻ፣ ኣኺልካ፣ ኣብቂዕኻ፣ ደርብዮ፣ ተመለስ እንዶ፣ ኪድ እንዶ ዝብል ብዙሕ ሓሳብ ንኣእምሮኻ ዝቋጻጸሮ ናይ ጸልማት ሓይሊ ኣሎ። That's why ሃዋርያ ጳውሎስ ክዛረብ ከሎ ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ ክብል ከሎ እቲ ውግእ ኣብ ኣእምሮ እዩ ዝጅምር። ኣብ ኣእምሮኻ ዝመጽእ ሓሳብ ምስ ተቐበለካ እቲ ሓሳብ ንምሉእ ህይወትካ ይገዝኦ እሞኒ ንነብስኻ ትውስኖ ውሳኔ ዘይጽቡቕ ይኸውን። ሶ ሎማዓንቲ ዓንተወይ ክዛረብ ከለኹ ደይኮነ ኩሉ ግዜ ኣብ ዝወፅየ ዝዛረብ ጅግና ኢኻ ብርቱዕ ኢኻ ዝብለካ ነቲ ሓሳብ ኣጋንንቲ ንምፍራስ ኣብ ኣእምሮኻ ከዓኒ ብሉጽ ሓሳብ ንምቕማጥ እዩ። ኣንተ ዓው ኢልካ እንዳ ኣሜን በል። ኣነ እስከ በል ብሉጽ ሰብ እየ። ሕጂ ትርኢ ኣለኹም ዶ ብሉጽ ሰብ ኢኻ ክትብል ከለኻ ምስ መን ትዋጋእ ኣለኻ ምስልካ? እዚ እዩ ውግእ እኮ። ውግእ ሰብ እንታይ መሲልኩም? ገለ ዝመጸ ብሽም የሱስ፣ ኖ፣ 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 ኖ። እቲ ሓሳብ ኣጋንንቲ ኣብ ኣእምሮኻ መጺኡ ክገዝእ ዝሓሰበ፣ ብሓሳብ ጌርካ ከተፍርሶ ከለኻ እሱ እዩ እቲ ውግእ ዝበሃል። ኣንታ ኣሜን በለኒ። ኣሜን በለኒ። ስለዚ እንታይ ይብለ ኣሎ እግዚኣብሔር ተባረኩም? ነገራት እንድሕር ደኣ ደንጊዩ፣ ኣምላኽ ኣይኮነን ኣደንጊዎ። ንስኻ ብገዛእ ሓሳብካ፣ ምሽ ሰብ ኣብ ያዕቆብ ክዛረብ ከሎ፣ ሰብሲ ብገዛእ ሓሳቡ እዩ እንታይ ዝኸውን? ናብ ፈተና ዝኣቱ እምበር እግዚኣብሔር ኮነ ሓደ ብሕማቕ እንታይ ገብርን እዩ? ኣንታ ኣሜን። ስለዚ ኣብ ፈተና ዘለኻ ሰብ ሎማዓንቲ መውጽእ ነግረካ ኣለኹ። ኣእምሮኻ ምስትኽኻል ከድልየካ እዩ። ዎር ውግእ ኣብ ኣእምሮ እዩ ዝጅምር። ዎር ኣብ ሓሳብ እዩ ዝጅምር። ውግእ ኣብቲ ዝሓሰብካዮ ፕላን ንኸይትዕወት ዝመጽእ ካልእ ሓሳብ እዩ እንታይ ዝገብር? ዝዋግአካ። ብሉጽ ሓሳብ ይመጽእ እሞኒ፣ ነቲ ብሉጽ ሓሳብ ክትተግብሮ ሰይጣን ካልእ ሓሳብ ኣምጺኡ ነቲ ሓሳብካ ክብትኖ ይደሊ። ካብ ሎማዓንቲ ከምኡ ዝበሃል የለን። ኣንታ ኣሜን ዶ? ሴፍካ ሎማዓንቲ ትመልሕ ኢኻ። ንሳሙኤል ከምኡ ኢለዮ ምሽ? ሎማዓንቲ ኣምላኽ ምስክረይ፣ እንድሕር ሰብ ሴፍ መልሕ ኮይኑ፣ እንድሕር ሴፍ ኣለዎ ኮይኑ፣ ሎማዓንቲ ሴፍ ምምላሕ ክኸውን እዩ። ኣንታ ኣሜን። ጎይታ ተዛረበኒ እየ ዛረብኩም ዘለኹ። ህዝቢ ኣምላኽ ዝዓበየ ጸገሙ ኣብ ኣእምሩ እዩ፣ ኣብ ሓሳቡ እዩ። ስለዚ ብሓሳቡ ሲ ሓራ ክኸውን ኣለዎ። ኣብ ኣእምሩስ ኮራፕትድ ክኸውን የብሉን። ስለዚ ፍርሒ ዝመጽእ ካብ ምንታይ እዩ? ካብ ኣእምሮ እዩ። ኣገለ መንፈስ ትብዓት ንቕጽዓት ደኣ እምበር፣ መንፈስ ፍርሒ ንባርነት ከም ብሓድሽ። ሓቂ ድዩ? ንምንታይ ትፈርሕ ደኣ እሞ ደኣ? ኣእምሮኻ ኩሉ ግዜ ዝገብሮ ኣራርም ክሰዓር ኢኻ፣ ኣኺልካ ክትሓፍር ኢኻ ይብለካ። እግዚኣብሔር እንታይ ይብለካ? ዓወት ይበካ። ስለዚ እቲ ውግእ ትሪኦ ኣለኹም ዶ ኣበይ ይጅምር? ኣብ ርእሲ ይጅምር ኩሉ ግዜ። ኩሉ ግዜ ረኣይዎ ኢኹም። እቲ ኩሉ ውድቀት ኣብ ኣእምሮ ይጅምር። ስለዚ እግዚኣብሔር ኣጽዋርና ንምፍራስ ጽኑዕ ዕርዲ ሓያል እዩ ደኣ እምበር ስጋዊ ኣይኮነን። ምክንያቱ እቲ መንፈስ፣ እቲ ሓሳብ ስፕሪቹዋል ኮይኑ ብዘይረአ ንኣእምሮኻ ተቆጻጺሩ ንሓሳብካ፣ ነቲ ክትገብሮ ዝሓሰብካ ንኸይትገብር ስታክ ክገብረካ። ጀሚርኩም ተቋረጽኩም ሎማዓንቲ ክትከዱ ኢኹም። ኣንታ ዓው ኢልካ ኣሜን በል። ጀሚርካ ተቋረጽካ፣ ብሰንኪ ነገራት ሲ ደው ዝበልካ ሰብ ሎማዓንቲ ኣምላኽ ምስክረይ ምቕጻል ክኾን እዩ። ሓዳር ክትገብር ዝግበካ ሓዳር ደው ዝበለካ ነገር ሎማዓንቲ ክውቃዕ እዩ። ፋይናንስ ክመጽእ ዝግብኦ ፋይናንስ ደው ዝበለ ሎማዓንቲ ክውቃዕ እዩ። ትምህርቲ ክትመሃር ዝግበካ ትምህርቲ ዘቋረጽካ ሎማዓንቲ ክውቃዕ እዩ። ሕማም ሒዝካ ጭና ንሳቓይ ዘለካ ሰብ ሎማዓንቲ ክውቃዕ እዩ። ሓራ ትወጽእ ኢኻ። ኣንታ ዓው ኢልካ ኣሜን በል። ነቲ ጎንኻ ደሎ እንኳዕ ሓጎሰካ በሎ። ዓው ኢልካ፣ ዓው ኢልካ ኣሜን በሎ። ሰኻ ኣሜን በሎ። ስለዚ ሕጂ ከርእየኩም እየ፣ ሕራይ ከርእየኩም እየ። ኣብ ቀዳማይ ቆሮንቶስ ምዕራፍ 4 ጥቕሲ 4 ክንርኢ ኢና። ካልኣይ ቆሮንቶስ ማለት እዩ። ካልኣይ ቆሮንቶስ ምዕራፍ 4 ጥቕሲ 4። እቲ ብርሃን ወንጌል ናይ ክብሪ ክርስቶስ፣ ንሱ ከኣኒ ምስሊ ኣምላኽ ምእንቲ ከይበረሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ እንታይ ገበሮ? ኣዖሮ። መን ኣዕሪርዎም? እቲ ብርሃን ወንጌል ናይ ክብሪ ክርስቶስ፣ ንሱ ከኣኒ ምስሊ ኣምላኽ ምእንቲ ከይበርሀሎም፣ ኣምላኽ እዛ ዓለም እዚኣ ኣእምሮ እቶም ዘይኣምኑ እንታይ ገበሮ? ኣዕሮ፣ ይዕዊርዎ። ንክርስቶስ ከይፈልጥዎ፣ ሓቂ ከይፈልጡ፣ ናብ መንገዲ ሓቂ ከይመጹ፣ ሰይጣን እንታይ ኢልዎ ኣሎ? ኣምላኽ ይካታ። ስምዓኒ በጃኻ። ኣምላኽ መን? እስከ ከምኡ በለኒ። ኣምላኽ መን? ኩላትካ። ኣምላኽ እዛ ዓለም እዚኣ ተባሂሉ ዘሎ መን እዩ? ሰይጣን እዩ። ስምዓኒ። ሓሳብ፣ ማይ ጋድ፣ ማይ ክላስ። እንታይ ኢሉ ኣሎ ጎይታ? ሰይጣን ኣምላኽ እዛ ዓለም እዩ። እግዚኣብሔር ግን ኣምላኽ ዩኒቨርሲቲ እዩ። ዓው ኢልካ እንዳ ኣሜን በል። ሰይጣን ኣምላኽ እዛ ዓለም እዚኣ እዩ። እግዚኣብሔር ግን ኣምላኽ ሰማይ ምድርን እዩ። ሰይጣን ኣምላኽ ሲስተም እዩ። ሰይጣን ኣምላኽ ሲስተም እዩ። እግዚኣብሔር ግን ኩሉ እዩ ዝግዝኦ። ዘይግዝኦ ነገር የለን። ስለዚ ኣምላኽ እዛ ዓለም እዚኣ እንታይ ዝገብር? ኣእምሮ እዩ ዘጸልምት፣ ሓሳብ እዩ ዘጸልምት። እንድሕር ደኣ ይጽልምተካ ኣሎ ኮይኑ ውግእ በዚሕካ ኣሎ ማለት እዩ። ነገራት እንድሕር ደኣ ምስኻዕን ምስላጥን ኣብዮም ውግእ በዚሕካ ኣሎ ማለት እዩ። ኣምላኽ እዛ ዓለም እዚኣ ኩሉ ግዜ ንኣእምሮ ብምልኣት ሒዙ ኣይከውንን ዝብል ኣጀንዳ እንታይ ዝገብር? ዘራምድ፣ ዘቀላጥፍ። ስለዚ ናይ ብዙሓት ሰባት ሽግር ማለት እዩ ኣብ ኣእምሮ እዩ ዘሎ። ሕጂ ዓለም ክብል ከሎ ኣየናይ ዓለም ፈሊጥኩም ኣለኹም? እሺ፣ ዓለም ሲ ኣየናይ ፈሊጥኩም ኣለኹም? እሺ፣ ዓለም እዚ ግዙእ ኣይመስለኩም። እዚ እምኒ፣ ጎቦ፣ ገዛውቲ ኣይመስለኩም። ሲስተም እዩ። ሲስተም እዩ ዓለም። ዓለም ይብሎ ኣብዚ ኣብቲ ብእንግሊሽ ሲስተም ይብሎ። ሲስተም ማለት እንታይ ማለት እዩ? እቲ ንዓኻ ንመሳለጢ ኢሉ እግዚኣብሔር ዘዳለዎ ነገራት ብምሉኡ እሱ ትጥቀመሉ። ሓደ ግዜ ተዛሪበ ኣለኹ፣ ተዛሪበ ኣለኹ ሓደ ግዜ። ስማዕ ጽቡቕ ተዛሪበ ኣለኹ ሓደ ግዜ። ሓደ ሰብ ዶክተር ክኸውን ጽቡቕ ድዩ? እዎ እስከ በለኒ። እንታይ ክኸውን? ሓኪም ኣለኸ መስለኒ ብዛሕከ ሓኪም ኣለኸ ዶክተር ኣለዎ ምሽ? እወ፣ ሕጂ ዶክተር ጽቡቅ ምሽ? ዶክተር ግንሲ ጥንሲ ክሰድድ ከለኹ ጽቡቅ ድዩ? ዋይ ኣንጻር ኣምላኽ ይቃለስ ኣሎ ማለት ሲስተም ማለት እዚ ዓለም ኣይኮን ሲስተም ሪሞ ኣለዎም ዶ? ሓደ ሓረስታይ ሓረስታይ ምዃኑ ሕማቕ ድዩ? እቲ ሓረስታይ ሓሽሽ ዘርኢ ኸ ሕማቕ ዶ ሓቀይ? ሲስተም ማለት እዚ እዩ። ስለዚ ኣምላኽ እዚ ዓለም እዚኣ ክበሃል ከሎ ሰይጣን ኣምላኽ ሲስተም ማለት እዩ። ነቲ ኣምላኽ ጽቡቕ ገይሩ ፈጠሮ ሲ ናብ ሕማቕ ክልወጥ ከሎ ኣምላኽ እዚ ዓለም እዚኣ ይበሃል። ስለዚ ሰይጣን ጽቡቕ ዝበሃል ኣይፈልጥን እዩ። ኣንታ ዓዊልካ እናመን በለኒ። ናካሳካሽ ክትዓርፍ ደሊኻ ኣለኻ? ክትዓርፍ ደሊኻ ኣለኻ ምሽ? ሎማዓንቲ ክነግረካ እየ። ደም የሱስ ሎማዓንቲ ክትሽፈን ኢኻ። ክትክለል ኢኻ። ኣሜን። ትፈልጡ ዲኹም ገነት ሲ ኣብ ገነት ኣዳምን ሄዋንን ኮፍ ኢሎም እናበልዑ እናሰተዩ ጽቡቕ እናሃለዉ ከሎ ተሓልዮም እናሃለዉ ከሎስ ሰይጣን መጺኡ። እንታይ ኮይኑ መጺኡ? ጽቡቕ ኣይፈቱን እዩ። ዓሪፎም በቃ ሃዲኦም ጽቡቕ እናነበሩ ከሎም ኣብቲ ክብሪ ኣምላኽ ኣትዮም ጽቡቕ ናብራ እናስተማቐሩ ከሎስ ምስ ረኣዮምስ ቀኒኡሎም። ምጽ ኢሉ እንታይ ኮንኩም ከምዚ ሓሳብ ሓሳብ ሂብዋ ኣብሊዕዋ ከምዚ ገይሩ ኣየብልዓን እኮኒ ሓሳብ ይሂብዋ። ፕሊስ ሎማዓንቲ ተጠንቀቕ። ካብ መን ይፍለጥ ሎማዓንቲ ዝመጸካ ሓሳብ? ጽቡቕ ድመስል ጽቡቕ ግን ደይኮነ ካብ ክብሪ ኣምላኽ ዘልዕለካ ውግእ ንሕድ ናባኻ መጺኡ ደው ኢልካ ሓሰብ ካብ መን ይበል? ኣንታ ዓው ኢልካ ኣሜን በል። ዓው ኢልካ ኣሜን በል። ምስትውዓልካ ሎማዓንቲ ክባረኽ እዩ። ብስምዒት ሎማዓንቲ ኣይትኸይድን ኢኻ። ንዓኻ ዝኸውን መንፈስ ቅዱስ ሎማዓንቲ ኒካቶሽ። እመነኒ ሎማዓንቲ፣ እመነኒ ሎማዓንቲ። እቲ ግዜ ይጎይ ኣሎ። መንፈስ ቅዱስ ከኣ ምሳኻ ኮይኑ ካብ ሎማዓንቲ ክጎይ ከሎ ትርኢ ኢኻ። ክጎይ ካብ ሎማዓንቲ የሕሊፉ ኣይክበካን እዩ። ተሓለ ሺካስ ኣናብስ ኮራኮራ ኣናብስ ይጠምዩ ንሱ እንድሓቀ እቶም ንኣምላኽ ደፍቅሩ ግን ዘርኦም ክልምን ተደርብዮም ሲ ርእየ ኣይፈልጥን ኢሉ። ኣይክትረይን ኢኻ። ርእሲ እምበር ጭራ ኣይትኸውን ኢኻ። ቀዳማይ እምበር ካልኣይ ኣይትኸውን ኢኻ። ሰዓር እምበር ሰዓር ኣይትኸውን ኢኻ። ቢኮዝ ኣብ ውግእ ተዓወተ ሰብ ከምኡ እዩ ዝኸውን። እናሰዓረ እዩ ዝኸይድ። ስለዚ ሓሳብ ምስ ሃባ ንሄዋንሲ ብቐዳማይ ምሂረ ነይረ ሓቀምሽ ጥበብ ትህብ ጽብቕቲ እያ ኢላስ በሊዓታ። እቲ ውግእ ብምንታይ መጺኡ? ብሴፍ መጺኡ? ጉራዴ? ብሓሳብ። ብሓሳብ ጥራሕሲ ዘለኣለማዊ ዝኾነ ናይ እግዚኣብሔር መደብ ካብኣ ክውሰድ ገይርዎ፣ ካብኦም ክውሰድ ገይርዎ። ኣይገርመኩምን? ዘለኣለማዊ ዝኾነ ናይ እግዚኣብሔር መደብ ኣብ ህይወትካ ከይከውን ሓሳብ መጺኡ እንድሕር ደኣ ወስዶ ኮይኑ ካብ ሎማዓንቲ በጌታ ብስም ሓለዋ ኣብዝሓልካ። ሓለዋ ኣብዝሓልካ። ሓለዋ ኣብዝሓልካ። ኣነ ርኢ ኣለኹ ሎማዓንቲ ጉሂ ድመጸ ሰብ ኣሎ። ጉሂ ድመጸ ሰብ፣ ብጓሂ ድመጸ ሰብ ኣሎ። ብሓጎስ ክወጽእ ሎማዓንቲ። ብሓጎስ ክወጽእ ጥራሕ ኣይኮነስ ተሓልዩ ክወጽእ ሎማዓንቲ። ማይ ሎርድ፣ ማይ ሎርድ። ኣኼባ ተገይሩሲ ሰይጣንሲ ናብ ኣብቲ ኣኼባ ከይዱ። ሰይጣን ኢልዎ፣ "በየን ዳኻ መጺኻ?" ኢልዎ። "በየን መጺኻ?" ኢልዎ። "ዘይረ ኣስመራ፣ ምድሪ ሙሉእ ዘይረሲ ናብ ምድሪ መጺአ። ከም ኢዮብ ዝበለ ጻድቕ ርኢኻ ዶ?" ኢልዎ። ኣስመራ ምኻድ ክኸውን ይመስለኒ። ፕሮፌሰር አይደለም። ያ፣ ከምኡ ትማሊ ክጽሊ፣ ከምኡ ክዛረብ፣ ከምኡ እየ ውዒለ ትማሊ። ስለዚ ከም ኢዮብ ዝበለ ጻድቕ ሲ ርኢኻ ዶ ትፈልጥ ኢልዎ። Which means ሓሳብካሲ ዘይቅበል ማለት እዩ። ጻድቕ ማለት ሓሳብካ ዘይቅበል ማለት እዩ። ጻድቕ ማለት ምስ ዓለም ዘይሰማማዕ ማለት እዩ። ጻድቕ ማለት ብሓሳቡ ዝተፈለየ ማለት እዩ። ጻድቕ ማለት ብቐሊሉ ኢዱ ዘይህብ ማለት እዩ። ኣንታ ኣሜን ዶ ሎማዓንቲ ሰምዕ። ንስኻ ጻድቕ እንዲኻ ሓቀይ። ካብ ሎማዓንቲ ኣምላኽ ምስክረይ ምስ ዝኾነ ኣይሰማማዕን ኢኻ። ክሰማማዕ ተኾንካ ምስ ናይ እግዚኣብሔር ሓሳብ፣ ምስ ናይ እግዚኣብሔር ሓሳብ ጥራሕ። ኣንታ ዓው ኢልካ እንዶ ኣሜን በል። ውድቀት ድመጽእሲ ምስምማዕ ምስ ኣጋንንቲ ምስ ጀመርካ እዩ። ምስዓር ድመጽእሲ ንሰይጣን ኢድካ ምስ ሃብካዮ እዩ። ገለ ነገር ክፈርስ ዝጅምርሲ እግዚኣብሔር ድቅስ ድዩ? ኣይድቅስ ኣይሕለል ገለ በለ መስማዕከ ኣይድቅስ ዲኮ እግዚኣብሔር። ግን ንስኻ ምስ ሓሳብ ኣጋንንቲ ክሰማማዕ ምጀመርካ ገለ ነገር ክወድቕ ይጅምር፣ ክፈርስ ይጅምር። እምበር እግዚኣብሔር ኩሉ ግዜ እኮ ኣብ ሓለዋኻ ኣብ ከባቢኻ እዩ ዘሎ። ስለዚ ኣብ ምድሪ ኮሊልካ መጺኻ እንታይ ርኢኻ እንተሎሲ ኢዮብ እንታይ ኢሎ ሽዑ? እስኻ ስለ እንታይ ዝገበርካያ? እንታይ ዝገበርካያ? እንታይ ጌርካያ? ስለ ዝሓለኻዮ እዩ። እንታይ ዘይኮነ? ሕማቕ ዘይረኸቦ። የስ፣ ጻድቕ ሕሎ እዩ ማለት እዩ። የዕንትኻ ሎማዓንቲ ይከፈት። ሓላዊኻ ክትርእስ ሎማዓንቲ። የዕንትኻ ሎማዓንቲ ይከፈት። ቆልዑት ክዛረብ ከሎስ እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ ከምኡ ውልጠኒ ሓቀምሽ። በቃ እግዚኣብሔር ከምኡ እዩ በቃ። ከምኡ ምዃኑ ንፍለጥ ሎማዓንቲ። ኣሜን። ሓደ ጓሳ ንበጊዕ ከምኡ ንሕድ ከናኸና ኮይኑ እግዚኣብሔር ከኣ ካብኡ ንላዕሊ ንዓኻ ይከናኸነካ። ባይብሊካል ዘረባ ዝዛረብ ኣለዎ። ሲምፕል በቃ። ንኢዮብሲ እስኻ ስለ ዝሓለኻዮ እዩ ደኣ እምበር ማሻካቶስ ዲናማንቶስ። ሳሙኤል ኣምላኽ ምስክረይ ሎማዓንቲ ሰለስተ ግዜ ናይ ሞት ኣዋጅ ሰሚዕካ ኣለኻ። ናይ ሞት ኣዋጅ ክትመውት ኢኻ ተባሂልካ። ሰለስተ ግዜ ኢለካ። ሎማዓንቲ ግን ኣነግረካ ኣለኹ። ኣብ ዕድሜኻ ዕድሜኻ ተወሲኹ። ጥዕናኻ ምሉእ ኮይኑ። ላቫሽ። እንታይ ኢሉ እግዚኣብሔር? ልክዕ እዚ ሪኢኻ ኣለኻ? ኦፕሬሽን፣ ኦፕሬሽን ዝብል ኣብዚ ነገር ሰማዕ ኣለኹ። ኦፕሬሽን፣ ኦፕሬሽን ዝብል። እግዚኣብሔር ከኣ ኦፕሬሽን ኣይገብርኒ፣ ወደይ ሎማዓንቲ ፈዊሰ ኣለኹ ኢሉኒ። ናይ እግዚኣብሔር ሓለዋ። ኣምላኽ ኣሎ ዝጉባኤ። ኣምላኽ ምስክር ኢልኩም ኣሎ። የዕንትኹም ይከፈት። ስለዚ ከምኡ ምስ በለ ኣምላኽ እዛ ዓለም እዚኣ ዝዓበየ ስርሑ ንሰባት ምትላል እዩ። ክነግረኩም እየ። ኣብ ማቴዎስ ምዕራፍ 16 ጥቕሲ 23 ሓደ ቃል ኣሎ። ማይ ሎርድ፣ ሎማዓንቲ ሃዋርያ በጌታ ቤት ተሓሎ፣ ነቢያት ሎማዓንቲ ተሓሎ፣ ናይ ኣምላኽ ሰብ ሎማዓንቲ ተሓሎ። መንገድኻ ስጋ መወዳእታ ክኸውን ሎማዓንቲ ባረኩኻ። ጎይታ ስጋ ዝመጽእ ሎማዓንቲ ንእግዚኣብሔር ተሓለኻ ክትከውን ሎማዓንቲ ባረኸካ ኣለኹ። ኣብ መንገዲ ሎማዓንቲ ምትራፍ ኣይኹን፣ ኣይኹን። Never and ever። ኣይተርፍን እየ እስከ በል። ኣይተርፍን እየ በል። ኣይተርፍን እየ በል። ነገርመኩም ንኽተርፉ ኮን ሰይጣን መዓት ስራሕ ይሰርሕ። መዓት ስራሕ። ጽቡቕቲ ጓል የምጽእ፣ ጽቡቕ ወዲ የምጽእ፣ ጽቡቕ ገንዘብ የምጽእ፣ ጽቡቕ ማኪና የምጽእ፣ ጽቡቕ ሃፍቲ የምጽእ፣ ጽቡቕ ስራሕ የምጽእ፣ ገለ ገለ። Never and ever ሎማዓንቲ። Never and ever ሎማዓንቲ። ዝመጸ ይምጻእ፣ ካብ ጎይታ ንዓኻ ዝፈልየካ ሓይሊ የለን። ዝተፈጠረ ይፈጠር፣ ካብ ጎይታ ዝፈልየካ ሓይሊ የለን። ቢኮዝ ሰይጣን ውግእ ክገብር ከሎ ነገራት ኣምጺኡ ውግእ ዝገብር። ትፈልጡ ዲኹም? ደማስ እዩ ሓቀይ ኢሎ። ደማስ ትፈልጡ ዲኹም? እንታይ ነይሩ ደማስ? He's apostle. He's apostle. Like ጢሞቴዎስ ነይሩ እኮ። ምስ ጳውሎስ የማናይ ኢዱ። ንጢሞቴዎስ ክጽሕፈሉ ከሎ እንታይ ኢልዎ? ደማስ ከኣኒ እንታይ ፈትይልዎ? ንዓለም እንታይ ገይርዋ? ፈትይዋሲ ገዲፍኒ ከይዱ። ኣይገርመኩም እንዲ? ልዕሊ ጎይታሲ ንዓለም ፈትዩ። Which means ዘልካኒ እኮ እቲ ኣብ ውሽጢ ነበረ ስምዒት፣ ሰይጣን ምስ ቆስቆሶስ ክዋግኦ ኣይከኣለን። ኣነ ናይ ጎይታ እየ ክብል ኣይከኣለን። ኣነ ተገዚአ እየ ክብል ኣይከኣለን። ኣነ ብደም የሱስ ተዓደግኩ እየ ክብል ኣይከኣለን። ሎማዓንቲ ካብ ኣፍካ ከምኡ ክወጽእ እዩ። ንዓይ እስከ በል፣ ዝሕሸኒ እፈልጥ ኣለኹ። ጎይታየ እስከ በል። ኢድካ ሓፍ ኣቢልካ ንስኻ እስከ በሎ። You know፣ ሓደ ሓደ ግዜ I wonder፣ በቃ፣ I wonder። ምስ ኣምላክ ክዕልል ከለኹ ይገርመኒ። ብዙሕ ነገር ኣሎ። ብዙሕ ነገር፣ ብዙሕ ነገር። ብዙሕ ነገር ካብ ኣምላክ ግን ኣይበልጽን እዩ። ካብ ጎይታ ግን ኣይበልጽን እዩ። ካብ መንግስቲ ኣምላክ ግን ኣይበልጽን እዩ። ካብ ጻውዒትካ ግን ኣይበልጽን እዩ። ክነግረካ ከለኹ ሎማዓንቲ ወላ ሓይሊ ሰኣን እንታይ ኢለካ ክትናገፍ ኢኻ ሎማዓንቲ። ሓይሊ ሲ ካብ ማይ ካሳጋሽ ካብ ውሽጥኻ ዝወጽእ ነገር ኣሎ። ካብ ላዕልኻ ትቐበሎ ነገር ኣሎ። ኣሜን። ማይ ሎርድ። ንዓለም ፈትይዋስ ከይዱ ሓቀይ ኢሎ። ኣብ ማቴዎስ 16:23 እንታይ ዝብል ቃል ኣምላኽ? ንጽርቲ እያ ምሽ? ሒዝኩማ ኣለኹም ምሽ? ካብ ላዕሊ ንሕጂ ክሪኢኹማ። ከማይ ሓቀይ ትብል እስከ ራይዋ፣ ራይዋ፣ ሂጋጋ ሕራይ። ጴጥሮሲ ንጎይታስ ንዓ ክመኽረካ ኢሎ። My Lord. God speak about heaven. ኣሜን እስከ በል። ጎይታ ዝዛረብ ብዛዕባ መንግስቲ ኣምላኽ እዩ። እንታይ ኢልዎም? ኣብ ቀረባ ግዜ ክመውት እየ። ሽዑ ኸዓ ክትስእ እየ። እዚ ኸዓኒ መደብ ኣምላኽ እዩ። ሰይጣን ከዓ ብኸመይ እየ ስዕሮ ኢልዎም። እቲ መንገዲ ናይ ዓወት ተዛሪቡ። ሽዑ ጴጥሮስ፣ ሃዋርያ ጴጥሮስ ጽዋዕ ኣቢሉ ሲ፣ ጎይታ ኢልዎ፣ እዚ እዩ ባህልኻ። ማይ ካሽ። ምኽሪ ሰብ ሎማዓንቲ ብመንፈስ ረኣየ እብለካ ኣለኹ። ምኽሪ ሰብ ሲ ሎማዓንቲ ብመንፈስ ረኣዮ። ምኽሪ ሰብ ሎማዓንቲ ብመንፈስካ ረኣዮ። ዶንት ሲ፣ ማይ ጋድ። ኢካቶስ። ምኽሪ ክመጽእ ከሎ፣ እቲ ምኽሪ ካበይ መጺኡ እንድሕር ርኢኻዮ ክትበልዖ ኢኻ። ሄዋን በቃ እሱ እዩ ኣጋጢምዋ። እቲ ምኽሪ ጽቡቕ ምኽሪ መሲልዋ መጺኣ በሊዓቶ። ጴጥሮስ ከኣ በቃ መኻሪ ኮይኑ ጥዑም ምኽሪ ሒዙ መጺኡስ ንጎይታ ስሕብ ኣቢሉ ሲ፣ ጎይታ ኢልዎ። እዚ ሲ ይባልኻ። ሙት ሞት። ኖ፣ ኖ። ጽቡቅ እኮ እዩ ዝመስል። ጽቡቅ እዩ ዝመስል። ጽቡቅ ይመስል ሓቀይ? እወ፣ ምክንያቱ ምሳና ኩን፣ ነፍቅረካ ኢና፣ ኣቦና ኢኻ፣ መራሒና ኢኻ። ብዘይ ብኣኻ ወላ ሓንቲ ክንገብር ኣይንኽእልን ኢና፣ ስለዚ ጽንሐልና እኳ ኢልዎ። ኣይ ያካስ፣ የዕንትኻ ሎማዓንቲ ይከፈት። መን ይዛረብ ኣሎ ክትርኢ ሎማዓንቲ የዕንትኻ ይከፈት። እቲ ቃል ካበይ ወፂኡ ሎማዓንቲ ፈልሲ የዕንትኻ ይከፈት። መን ይዛረብ ኣሎ ክትፈልጥ ሎማዓንቲ የዕንትኻ ይከፈት። ጂሰስ። ኣያያያያ። ኢለካ እየ ሎማዓንቲ ናብ ልቦና ሎማዓንቲ ክትልቀቕ ኢኻ። ናብ ክብሪ ሎማዓንቲ ክትልቀቕ ኢኻ። ኢንካውንተር ናይ መንፈስ ሎማዓንቲ ክረኽበካ እዩ። ምስ ናይ ዘለኣለማዊ ዝኾነ ናይ እግዚኣብሔር ሓይሊ ሎማዓንቲ ምርኻብ ክኾነልካ እዩ። ጳውሎስ እናኸደ ከሎ ሲ፣ ምስ ሲላስ ሓቀይ ብድሕሪኦም ጠንቋይት መጫሲ፣ እዚኦም ናይ ኣምላኽ ሰባት እዮም። መንገዲ ኣምላኽ ብሓቂ ይነግርኹም ኣሎ እሞ ስምዕዎም። ኣየየየየየ። ኣይ፣ ኣይ። ጥዑም እቲ ቃል፣ እቲ ቃል ጥዑም ድዩ? ጥዑም። ጥዕምዎ፣ ምክንያቱ ናይ ኣምላኽ ሰባት እዮም። ናይ ኣምላኽ ሰብ ኢኻ፣ ናይ ኣምላኽ ሰብ ኢኻ። ባንዲራ ገይሮም ከየፅድፉኻ ተጠንቀቕ ክብሎ ሎማዓንቲ። Where are you from the talking? ነቲ ዘረባ ረኣዮ ሎማዓንቲ። ረኣዮ ዘረባ፣ ከመይ መፅኣ ዘረባ ረኣዮ። ናይ ኣምላኽ ሰብ ኢኻ፣ ናይ ኣምላኽ ሰብ ኢኻ። ጠቕዑልካ ትፀድፍ ሽዑ። እዚኦም ናይ ኣምላኽ ሰብ እዮም። ካብ ኣፎም ከዓኒ ሓቀኛ ዝኾነ ወንጌል መፅእ ማንቲ እኮ እዩ። ክዕበዩ ሽዑ ምሽ? ተዓብዮም ስኣሕና እኮ ናይ ኣምላኽ ሰባት ኢና። ሃዋርያ ጳውሎስ ሞይቱ እዩ። የሕሊፉ እዩ ዝርኢ። ኣንታ ናይ ስጋ እምበር ናይ ሰማይ ትሓስብ በኢየሱስ ውፃእ። ኪድ። In Jesus' mighty name። ሎማዓንቲ ኣነ ጽልየልካ ኣለኹ። ኣብ ህይወትካ ክትውስነሉ ዝግበአካ ምውሳን ዝሰኣንካሉ ነገር እሞ ካበይ ምዃንካ ዘይፈለጥካዮ ሎማዓንቲ ምፍላይ ይኹነልካ። In Jesus' mighty name። In Jesus' mighty name። In Jesus' mighty name። ይፈለ ሎማዓንቲ። ይፈለ ሎማዓንቲ። ኢየሱስ ኣሎ። ኢየሱስ ኣሎ። እንታይ ኢልካ ኢልዎ? ይባልኻ። ካብ ሞት ይባልኻ ኢልዎ። ጴጥሮስ ኢልዎ። ራእይዋ እታ ቃል። ጴጥሮስ ኢልዎ። ክልተ ነጥቢ ኣላታ። ደው እዩ ዝብል። ጴጥሮስ ኢሉስ ክልተ ነጥቢ ኣላታ ሓቀይ? ቱ ፖይንት ኣለዋ። ጴጥሮስ ኢሉስ ክልተ ነጥቢ ገይርላ ኣሎ። ሽዑ ሰይጣን ኢልዎ። ኣካያ ሳካቶ። ታታያ። ድሕሪ ጴጥሮስ ዘሎ ሲርእይዎ። ሁት መን ይዛረብ ዘሎ ድሕሪ ጴጥሮስ ርእይዎ። ጴጥሮስ ኢሉ ምስ ረኣየሲ ብድሕሪኡስ ክልተ ነጥቢ ገይሩስ ብድሕሪኡ ሰይጣን። ሰይጣን ኢልዎም። ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ኪድ። ኪድ። ካብ ሃዋርያ ውፃእ። ኣብ ሃዋርያ ኣይትነብርን ኢኻ። ኣብ ነቢ ኣይትነብርን ኢኻ። ኣብ ናይ ኣምላኽ ሰብ ኣይትነብርን ኢኻ። ኣፉ ክዛረቦ ዘሎ መንፈስ በረኸት ጥራሕ እዩ። ኣንታ ኣሜን ንብል ሎማዓንቲ። መዘምራን ሎማዓንቲ ባርኸኩም ኣለኹ። መዝሙርኩም ካብ ኣምላኽ ጥራሕ ክኾን። ትዝምርዎ መዝሙር ብፍቕሪ ጥራሕ ክኾነልኩም። ሎማዓንቲ ባረኩም ኢለ። ኣምላኽ ምስክሬ ሎማዓንቲ ተለዊጥኩም ኣለኹም። ኣሜን። ኣይ ነው። ኣይገርመኩምን? ኣይስምቡድን? ጴጥሮስ ካብቶም ቀዳማይ እኮ እዩ። ጴጥሮስ ቀዳማይ እዩ። ካልኣይ ኮይኑ ይፈልጥ መጽሓፍ ቅዱስ ኣንብብ። ግን ሲ ኣብ ጴጥሮስ ኮይኑ ሲ ሰይጣን ዛረብ? የስ። የስ። ቢ ኬርፉል። ኩሉ ግዜ ድምዕደኩም እሱ እዩ። ተጠንቀቁ። ተጠንቀቁ። ሓንቲ ውሳኔ ናብ ሞት ተብፅሐካ ትኽእል እያ። ምክንያቱ ሄዋን ብሓንቲ ውሳኔ ናብ ሞት ከይዳ እያ። ካብኣ ምስ በልዒ ሞት ሞት ኢኺ፣ ዘለኣለማዊ ውሳኔ ናይ እግዚኣብሔር እዩ። ልክዕ ምስ በልዐት ከዓኒ፣ she died። ሞይቶም እዮም ኩላቶም። ሞት እንታይ? መንፈሳዊ ሞት። ካብ ኣምላኽ ተፈልዮም እዮም። ስለዚ ሓንቲ ትገብራ ጌጋሲ እንታይ ዋጋ ትኸፍለካ ስረኣያ ኢኻ። እ? ባዳይ ከምኡ ነይረ። ናይ ኣምላኽ ሰብ ትፈልጦ እያ ብል ነይረ። መጋለግልታ ዝኾነ ሰልም ጤፍ ሂቦሞስ ኣይደልን ኢልዎም። እይ ተበሎስ ካበይ መፅዩ? ሎሚ ሰልዲ ሃቀምሽ ድግምቲ ዘለዎ ሰልዲ ህይወትካ ዘበላሹ፣ ህይወትካ ጥዋዕዋዕዋዕ ዘብል እንድሕር ኮይኑ ደው ይበለልካ። በረኸት ካብ ሰማይ እዩ ዝመፅእ። ሰይጣን is very wise እዩ። ከመይ ገይሩ ዋጋ ብጣዕሚ እዩ ዝፈልጥ። ሽግርካን ፀገምካን ርእዩ ብኡ መፂኡ እዩ ዘጥቅዓካ። ሎማዓንቲ ኣምላኽ ምስክረይ፣ ፀገምካን ሽግርካን ንሕማቕ ውሳኔ ኣይክኾነካን እዩ ሎማዓንቲ። ኣንታ ዓዊልካ እንዳማ ይምል። ፀገምክን ሽግርክን ሲ ንሕማቕ ውሳኔ ኣይክኸውን ሎማዓንቲ። ጎይታ ሎማዓንቲ ፅቡቕ ውሳኔ ምእንታ ክውስን ሎማዓንቲ ኣእምሮኻ ሎማዓንቲ ባረኮ። ጂሰስ፣ ጂሰስ። ናይ ብዙሓት ሰባት ማእሰርቲ ክፍታሕ ከሎ ሪአ ኣለኹ። ናይ ብዙሓት ሰባት ሰንሰለት ክወድቕ ከሎ ሪአ ኣለኹ። ምክንያቱ እንታይ ድል እግዚኣብሔር ሊቫናማስ መን ኣሎ ዘንብባ መፅሓፍ ኣላ ዳ ሓንቲ ንዓለም ኣይትፍተዋ ትብል፣ Don't Love the World ትብል ዎችማን ዝፀሓፋ ሪኢኹም ኣለኹም። ሓደ ሰብ ኣብ ዓለም ፍርቁ ከዓኒ ኣብ ጎይታ ሰንሰለት ተኣሲሩ ልክዕ ከምኡ ዓይነት ስእሊ ሪአ ኣለኹ። ሎማዓንቲ ስሒቡ ጎይታ ናብ ብርሃን ክእቶ ከሎ ሪአ ኣለኹ። ኣንታ ዓዊልካ ኣሜን በል። ኣምላኽ ምስክረይ፣ ዓለምን ናይ ኣምላኽ ነገር ምሳኻ ኣይክኸይድን እዩ። ናይ ኣምላኽ፣ ናይ ኣምላኽ ጥራሕ ኣባኻ ዝኸይድ። ውግእ ሎማዓንቲ ክውቃዕ እዩ። ውግእ ሎማዓንቲ ክውቃዕ እዩ። ውግእ ሎማዓንቲ ክህረም እዩ። ውግእ ሎማዓንቲ ክለዓል እዩ። ዋው! ዘለኣለማዊ ዝኾነ መደብ ኣብ ህይወትካ ከይፍጸም ሰይጣን ኩሉ ግዜ ዝበኣስ፣ ዝቋየቕ፣ ዝቃለስ። ሰባት የምጸልካ፣ ጎረቤት የምጸልካ፣ ፈታዊ ዝመስል የምጸልካ፣ ጸላኢ ዝመስል የምጸልካ፣ ብዙሓት ሰባት የምጸልካ። ብዙሓት ሰባት። ደው በል ሽዑ። ደው ኢልካ ንጎይታ ካባኻ ድዩ በሎ። ቅድሚ ውሳኔ ምውሳንካስ ካባኻ ድዩ በሎ። ካብኡ ተኮይኑ ኣብ ውሽጥኻ ሓጎስ ክስምዓካ እዩ። ግደፎ ካልእ፣ ግደፎ፣ ግደፎ። ትንቢት ኣይጸበ። ኣብ ውሽጥኻ ዕረፍቲ ክስምዓካ እዩ። ጥራሕ ኢድካ ጥራሕ ኣልዕል። ጎይታ በሎ፣ እዚ ካባኻ ድዩ? እ? ምክንያቱ ሰይጣን ብኣእምሮ ስዕሮን ኢኻ፣ ብሓይሊ ስዕሮን ኢኻ። ብክእለትካ ኣይትስዕሮን ኢኻ። ቆልዓ ትፈልጡ ዲኹም? ቆልዓ፣ ንእሽተይ ቆልዓ። ንእሽተይ ቆልዓ፣ ጓል 7 ዓመት፣ 8 ዓመት ክትናገፍ ከላ፣ ምስ ኣጋንንቲ ዝዓበየት ከናግፍዋ ከለዉ ሲ፣ ከይዶም ጽልዩ፣ ጽልዩ፣ ብስጋ ክሕዝዋ ደልዮም። ንሓሙሽተ ሰባት ሲ ደርብያቶም እያ። ቢኮዝ እሶም ብስጋ እሳ ከዓ ብመንፈስ እያ ነይራ። ብሓይሊ ኣይስዕሮን ኢኻ ንሰይጣን። ድላይካ ስፖርት ስራሕ፣ ድላይካ ጉያ ኣይስዕሮን ኢኻ ንሰይጣን። ጥራሕ እስኻ ምስ ጎይታ ስምምዕ ሃለኻ። እስኻ ጥራሕ መንፈሳዊ ኩን። እስኻ ጥራሕ ድምፂ ኣምላኽ ስማዕ። እስኻ ጥራሕ ነብስኻ ንኣምላኽ ኣሕሊፍካ ሃቦ። እቲ ፀገም እኮኒ ባዕልኻ ጉዳያት ክትፈትሕ ኢኻ ጉዳይ ተበላሹ ዘለኻ። ባዕልኻ ትፈትሖ ጉዳይ የለን። ኣምላኽ ምስክረይ። ሎሚ መዓልቲ ነረኩም ናይ ኣምላኽ ሰብ ጉዳይካ ባዕልኻ ኣይትፈትሖን ኢኻ። ኣይትፈትሖን ኢኻ ጉዳይካ ባዕልኻ። ኣምላኽ ምስክረይ ኣይትፈትሖን ኢኻ ባዕልኻ። እግዚኣብሔር ግን ሎሚ መዓልቲ ግን ንምፍታሕ ሓንቲ ስጉምቲ ሎሚ መዓልቲ ግን ስጉም ከሎ እመኑኒ ተነብየ ኣለኹ ምሽ? ኣብ ቀረባ ግዜ ብስራት ዝሰምዕ ከሎ ሰምዑ ኢኹም። ታምን ዲኻ ወላ እንታይ ትብላ? ናትካ ካሎ መዓልቲ ከምኡ ኮይኑ ኣሜን። እንታይ ብለኩም ኣለኹ ምስኩም? ልክዕ እናዛረብኩ ከለኹ ናይ እግዚኣብሔር መንፈስ ናብ ብዙሕ ነገር ሎሚ መዓልቲ ክኣቱ እዩ። ናብ ብዙሕ ጉዳይ ሎሚ መዓልቲ ክኣቱ እዩ። ኮይኑ እስከ በል፣ ኮይኑ በል ሚካኤል፣ ኮይኑ ተወዲኡ እስከ በል፣ ተፈጺሙ እስከ በል። ኢድካ እስከ ከም ዝበሮ፣ እስከ ከም ዝበሮ ኮይኑ ኢልካ ኣሎ። እመነኒ ኣምላኽ ምስክረይ ኣብ ዝሓፀረ ግዜ ሎሚ መዓልቲ መንፈስ ኣምላኽ ጉዳይካ ክፈትሖ ከሎ ርእየ። ኣሜን። ኢታሳቶ እንታይ እሞ ንግበር? እንታይ ክንገብር? እንታይ ኢና ንገብር? ኣነ ይቃጸል ኣለኹ ውሽጠይ። ምክንያቱ እግዚኣብሔር ኣምላኽ ብሓይሊ ይሰርሕ ኣሎ። ኣጋንንት ከዓ ይነድዱ ኣለዉ። መንፈሰይ ከዓ ናተይ ኣሻካቻ ዳና ማከቶስ ን15 ዓመት፣ ን15 ዓመት ብጉዳይ ተታሒዝኪ ተኣሲርኪ ዘለኺ ሰብ ርእየ ኣለኹ። እስኺ ጥራሕ ትፈልጥዮ ምስ ኣምላኽ ጉዳይ ዘለኪ። ሎማዓንቲ ወዲኦ ይብለኪ ኣሎ። ቁጽሪ ዓመትኪ። ሎማዓንቲ ወዲኡ ኣሎ ጉዳይካ። ኣምላኽ ምስክር ሎማዓንቲ ምስግጋር ኮይኑ ኣሎ። ኣሜን። ናይ እግዚኣብሔር ፓወር ሳኮቶሪባስ። ናይ እግዚኣብሔር ሓይሊ ሙቭ ገብር ኣሎ። ኣሜን። ንያ ጸዊዕና ኢና ምሽ? ክንጽውዕ ከለና እንታይ ኢልና? እንታይ ኢልና ጸዊዕና ይመስለኩም? ኣሕና ኣይንኽእል ኢና። ንሕና ድኹማት ኢና። ንሕና ሓይሊ የብልናን። ኣብ ጉዳይና ኣቲኻ ሎማዓንቲ ስራሕ ምሽ ኢልና ያለና? ኣምላኽ ምስክረይ ንገለ ከም ደብዳበ ክመጸኩም እዩ። ንገለ ዜና ክሰምዑ ኢኹም። ንገለ ገለ ቴሌፎን ክድወል እዩ። ናይ ገለ ገለ ማዕጾ ክኽፈት እዩ። ቢኮዝ እንታይ ኢልና? ኣሕና ኣይንኽእል ኢና እሞ ኣኽፍቶ ኢልና ያልና። ኣሕና ኣይንኽእል ኢና እሞ ሕለፎ ኢልና ያልና። ንሕና ኣይንኽእል ኢና እሞ ተዋግኣልና ኢልና ያልና። ኣሕና ኣይንኽእል ኢና እሞ ገለ ነገር ግበር። ሕጂ ገለ ሰብ እንታይ ይብል መሲልካ? ኣነ ደኣ ሃዋርያ እንደ። I am a prophet. Yes, ፕሮፌት ኢኻ። ፕሮፌት ግን ካብ ኣምላኽ እዩ። እንታይ ኢሉ ሃዋርያ ጳውሎስ? ሃዋርያ ናተይስ ካብ ኣምላኽን ብኣምላኽን እዩ። ኣሜን ዶ? ኣምላኽ ተዘይፈትዩ ወላ ሓንቲ ትገብር ኢኻ። ካብ ሃዋርያ ጳውሎስ፣ ጴጥሮስ ከዓ ኣይትዓቢን ኢኻ። እቲ መጀመርታ ጴጥሮስ ዝተቐበሎ ሃዋርያውነት ዝዓበየ ሃዋርያውነት፣ ነቶም 12 ብፍሉይ እግዚኣብሔር ሃዋርያዊ ጻውዒት ጸዊዑ ደው ዘበሎም። ድሕሪ ዝመጸ ጎይታ ባዕሉ ዝሃቦም እዩ። ብመንፈሱ ዝሃቦም እዩ። እቶም 12 ግን ባዕሉ እዩ ሂብዎም። ኣይሰማዕኻን ዘለኻ። ስለዚ እቲ ቅድሚ ሕጂ ተፈተንካዮ ግደፎ። ካብ ሎማዓንቲ ንኸይትፍተን መንፈስ ኣምላኽ ሎማዓንቲ ክሕልወካ እዩ። እመነኒ ኢኻ። For today መከራ ዝበሃል ክውሕድ እዩ። ጭንቂ ዝበሃል ክውሕድ እዩ። ሕማም ዝበሃል ክህረም ከሎ ትርኢ ኢኻ። ነገራት ሎማዓንቲ ክኽፈት ከሎ ትርኢ ኢኻ። ዝተዓጸወ ደገ ኣምላኽ ክኸፍቶ ከሎ ትርኢ ኢኻ። ቅድሜኻ እናኸደ እግዚኣብሔር ክሰርሕ ከሎ ትርኢ ኢኻ። ጂሰስ ቦዳና ካቶሳ ዲናሞስ ክነግረኩም እየ። ፓሻ ኣነ እስከ በል ብጎይታ እስከ በል ይሕጎስ ኣለኹ በል። ኣያያያያያ ዘለዓለማዊ ሓጎስ ናይ እግዚኣብሔር እንታይ እዩ? ክነግረኩም እየ። ሕራይ ዘለዓለማዊ ሓጎስ ናይ እግዚኣብሔር ሰብ ክድሕን ከሎ እዩ። ሓቂ እያ ሙዲ? ብምድሓነይ እስከ በል። እግዚኣብሔር እስከ በል። ተሓጒሱ ኣሎ እስከ በል። ብምድሓነይ በል። እግዚኣብሔር በል። ተሓጒሱ ኣሎ። ስለዚ እንድሕር ደኣ ብምድሓን እግዚኣብሔር፣ ብምድሓን ሰባት እግዚኣብሔር እንድሕር ደኣ ሕጎስ ኮይኑ፣ ብፈውሲ ሰባት ከኣ ኣምላኽ ሕጎስ እዩ። ብበረኸት ኣምላኽ ከኣ እግዚኣብሔር ሕጎስ እዩ። ክነግረኩም እየ ሕጂ። እግዚኣብሔር ኣምላኽ ሰብ ከድሕን ምስ ደለየ ንመን እዩ መሪጽዎ? ንጎይታ ሓቀይ ምሽ? ንዕኡሲ ሰብ ኮይኑ ክመጽእ እዩ እንታይ ገይሩ? መዲብዎ። ስምዓኒ ፕሊስ። ምስ መደቦ ዝዓበየ ቃልሲ መንፈሳዊ ውግእ ነይሩ። ምድሪ ሰማይ ተነቓኒቓ፣ ብምሉኡ እንታይ ኮይኑ? ተባዒዱ። ሽዑ ልክዕ ተጠኒሱ ምስ ተወልደ ጎይታ ናይ ሞት ኣዋጅ ተኣዊጁሉ። ውግእ ኣብ መን? ኣብ ልዕሊ ሄሮዶስ። ሰይጣን ተወጢሑ ትሕቲ 2 ዓመት ዘበለ ኩሉ እንታይ እዚ መንፈሳዊ ውግእ ድዩ? ላባሻታ። ንምንታይ? ሰባት ምእንታን ከይድሕኑ፣ ሰባት ምእንታን ከይፈወሱ፣ ዘለዓለማዊ መደብ ናይ እግዚኣብሔር ምእንታን ከይፍጸም ሄሮዶስ ሰይጣን ተወጢሑ ኣብኡ እንታይ ገይሩ? ቅተልዎም። ትሕቲ ክንደይ? ትሕቲ 2 ዓመት። My Lord. The same ሙሴ። The same ሙሴ። ኣታ መከራ ዝበዝሐካ ዘሎ ነግረካ ኣለኹ። ኣይስማዕ፣ ኣይርደካ እንኳ ዘሎ። መከራ ዝበዝሐካ ዘሎ ሰብሲ ኣብ ውሽጢኻስ እግዚኣብሔር ደቐመጦ ሓደ ነገር ኣሎ። ሲምፕሊ ኣይኮነን እቲ መከራ። እቲ መከራኻሲ እግዚኣብሔርሲ ገለ ነገር፣ ብሉጽ ነገር ኣብ ውሽጢኻ ስለ ዝቐመጸ መከራ በዚሕካ ኣሎ። ሎሚ ይብለ ኣሎ እግዚኣብሔር፣ መከራኻ ክውዳእ እዩ። ዓው ኢልካ ኣሜን በል። መከራ እስከ በሊ ክውዳይ እዩ። መከራ ኸሲ ክቡር ነገር ስለ ዝፀዓንኪ እዩ። My Lord, my Lord። ስለዚ ይሙት ተባሂሉ ተኣውጁ። ክመውት ኣይከኣለን፣ ሓቀይ ክመውት ኣይከኣለን። ኣብ ማቴዎስ ምዕራፍ 4 የሱስ ዓብዩ 40 መዓልትን 40 ለይትን ጸይሙ ምስ ወደአ ቀጥታ መን መጽዮ? መን መጽዮ? ዓው ኢልካ እስከ መን መጽዮ? መከሩ ፈተኑ ኣይውድእን እዩ። ኣላካ ታካያ 40 መዓልቲ ጸይምካን ጸሊኻን ናብ ያህታት ናብ ቅባት፣ ናብ ቅባት ኣቲ ሰባት ምንታን ከይድሕን እንታይ ገብር ኣሎ? መንገዲ ክዓጹ ክኽእል ኣሎ። እንታይ ክብል ኣሎ? ወዲ ኣምላኽ ተኾንካ ነዚ እምኒ ናብ እንጀራ ለውጦ። ወዲ ኣምላኽ ተኾንካ ጽደፍ። ወዲ ንዓኻ እሞ ቀደም ረጊጸካ እየ፣ ስዒረካ እየ። ኣየ! ኣንታ ኣሜን ደበል። ኣምላኽ ምስክረይ፣ ሎማዓንቲ መጀመርታ ትኽፈት ናይ ቅብኣት ደገ እዩ። ተራ ኾንካ መጺኻ ኣለኻ፣ ተቐቢእካ ኢኻ ካብ ዝባያ ትወጽእ። ቢኮዝ ጎይታ ብለካ ድሕሪ 40 መዓልቲ ጾሙን ጸሎትን ሰይጣን መጺኡ ድሕሪ ስዒርዎ ወጺኡ። ቼሳካታሽ ፕሮሶቪና። ኖርማሊ፣ እቲ ቃል ኖርማል መስለካ። ምክንያቱ ክዕንቅፎ ክእል ኣሎ፣ ክዓግቶ ክእል ኣሎ። እንታይ ኢላ ኣሎ ሰይጣን ምስጋ? ኣመዓዲሪ ኣሎ። ጎይታ ንሕዳ ብኸምኡ ወፂኡ ብዙሓት ሰባት ክፍትሑ እዮም። ብዙሓት ሰባት ክፍወሱ እዮም። ብዙሓት ሰባት ክድሕኑ እዮም። ውይ! እግዚኣብሔር ንኸምኡ ፀዊዐ ክብለክ ኣሎ። ስምዓኒ በጃኻ። እንታይ ብለካ ሽዑ መስልካ? ሰይጣን ንጊዙ እንታይ ገበሮ? ንጊዙስ ሓደጉ እያ ትብል። ንጊዙ ማለት እንታይ ማለት እዩ? ጸኒሑ ኸዓ ክመጽእ እዩ። ጸኒሑ ኸዓ ክመጽእ እዩ። ጸኒሑ ኸዓ ክግለጽ እዩ። ኣብ ድመጾ ግን ርገጽ። እንታይ ኢሉ? ሰይጣን ይመጽእ ኣሎ ኣባይ ግን? ዓው ኢልካ እስከ? ዋይ፣ ስዒረ። ምክንያቱ ኣቐዲመስ ረጊጸ። ኣታ፣ ኣታ። ሰይጣን መዓልታዊ ክዋጋእካ እዩ። ኣባኻ ግን ግደ የብሉን። ሰይጣን እስከ በል፣ ኣባይ ግደ የብሉን። ሰይጣን በሎ፣ ኣባይ ግደ የብልካን። ተሳዒርካ ኢኻ እስከ በሎ። ተሳዒርካ ኢኻ በሎ። እንታይ ብሎ እግዚኣብሔር ኣምላኽ ምስክረይ፣ ገለ ሰባት ካብ ዓሌት ዝመፀ ናይ ጥንቆላ መንፈስ ሎማዓንቲ ክውቃዕ እዩ። ገለ መርገም ሎማዓንቲ ክሕምሸሽ እዩ። ከይትዕወት ትገብር መርገም፣ በርሃትካ ንኸይክፈት ዝሓዘ መርገም ሎማዓንቲ እግዚኣብሔር ክሰብሮ ከሎ ክትርኢ ኢኻ። ኣንታ ዓዊልካ ኣሜን በል ሎማዓንቲ። ኣምላኽ ምስክረይ ሎማዓንቲ እንታይ ብሎ እግዚኣብሔር ንብዙሓት ሰባት ሓራ ንምንታን ከውፅኡ ሎማዓንቲ ናይ ዓሌት መርገም ሎማዓንቲ ክሰብሮ የለ ኣሎ። ኣብ ዘዳግም ክዛረብ ከሎ ሲ ውሉድ ወለዶ፣ ውሉድ ወለዶ ሓቀይ ውሉድ ወለዶኻ ሎማዓንቲ ምንታን ክባረኽ ሎማዓንቲ ስዒርካ ትወፅእ ኢኻ። ናይ መወዳእታ መዓልቲ ሎማዓንቲ ንዓኻ ብሓይልን ብቕብኣትን መንፈስ ሎማዓንቲ ምውፃእ ክኾነልካ እዩ። That's why ሃዋርያ ጳውሎስ ኣላልይዎ ውግእ ኣሎ ኢሉ። ውግእ ሲ ኣሎ። ስለዚ እንድሕር ደኣ ውግእ ኣሎ ኮይኑ ኣና ኸዓኒ ሰራዊት ንከውን ኣለና። ሰራዊት ዝዋጋእ። ኣሜን ዶ? ከም ዓቀይታይ ዝብል ጽሒፍ ኣንቢብኩም ኣለኹም? ኣበይ ኣለኹም ዝብል ሃዋርያ ጳውሎስ ጽሒፍ ዓቀብሽ ዓቀይታይ ሲ ንገዛ ርእሱ ኣይኮኒ እንታይ ኮኒ ኣይሕለኽኒ ምእንታን ከይሕለኽሲ ብዛዕባኡስ ኣምላኽ እዩ ዝሓሊ ኢሉ ተዛረበ ሲ ሃዋርያ ጳውሎስ። ይናካ ቶ ቶ ቶ ቶ ኣምላኽ ምስክረይ ሎማዓንቲ ነረካ እየ። እንታይ ኢሉ ጎይታ? ሰሓኒ መፂኒ። ጳውሎስ መሳርሒ ሰይጣን ይፈልጦ እዩ። እንታይ ገይሩ ይጥቀም፣ እንታይ ይውርውር፣ እንታይ ይሰድድ ይፈልጦ እዩ። ብምንታይ ኣታክ ትገብሮ፣ ብምንታይ ትከላኸሎ ከዓ ይፈልጥ እዩ። ስለዚ ንኤፌሶን ክዛረብ እንከሎ ሓደ መጠንቀቕታን ሓደ ሓሳብን ሂቦም። ስምዑኒ እዚ። ኣብ ኤፌሶን ምዕራፍ 6 ጥቕሲ 10 ስጋብ 10 ዘሎ ክንንቦ ኢና። ኣሜን። እዚ ኣንቢበ ንእሽተይ ክዛረብ እየ። ናብ ወደኡ ክኸይደ ክጽሊ ስለ ዘለኒ መስለኒ። ብዝተረፈስ ኣሕዋተይ ኢሉ ብጎይታን ብጽንዓት ሓይልን እንታይ ግበሩ? እንታይ ግበሩ? በርትዑ። መጀመርታ ብርትዐ እዩ ዛሪቡ። ኣይ ሎርድ። ኣታ ኢድካ ዘርግሕ፣ ኢድካ ዘርግሕ፣ ኢድካ ዘርግሕ፣ ኢድካ ኩለካ ዘርግሕ። በጌታ በየሱስ ኣብ ዝዳሎ መዓልቲ ብርትዐ ይምጻእ። ብጎይታን ብጽንዓት ሓይልን እንታይ ግበሩ? ሰራዊት ብርቱዕ እዩ ክኸውን ዘሎ። ኢሳቶያ መንፈስ ብርትዐ ሎማዓንቲ ክትቀበል ይሃለካ ኣለኹ። ወላ ንጢሞቴዎስ ክዛረቦስ መንፈስ ትብዓት ንቕጽዓት ደኣ እምበር መንፈስ ፍርሒ ንባርነት ከም ሓድሽ ኣይተቐበልካ ማለት እግዚኣብሔር ንዓኻ ዝሃበካ ወይ ኣብ ሓደ መንፈስ፣ መንፈስ ሓይሊ ብርትዐን ደኣ እምበር መንፈስ ፍርሒ ኣይኮነን። ታና ኮቶ ትያ ታና ታ ታ ታ ታ ታ እንታይ ብሎ እግዚኣብሔር ናብ ዝኸፍአ ቦታ ዝልእኾም ሰባት ኣለዉ ኢልኒ። ናብ ጸልማት ቦታ ዝልእኾም ሰባት ኣለዉ ኢልኒ። ኣብኡ ኮይኖም ሓርነት ክውጆም ኢልና። ብጎይታ ብጽንዓት ሓይልን በርትዑ። ብቐሊል ደይትትንቀፍ፣ ብቐሊል ደይትውቃዕ፣ ሰብ ኣኾሪካ ደይትኹርኝ። ገለ ሰብሲ ሰብ ኣኾሪኩምሲ ማሕበር ትገድፉ። ተነስሑ። ገለ ሰብ ምስ ኣገልጋሊ ተኾራሪኻስ ክላ እዛ ማሕበር እዚኣ ኢኻ። ነቨር! ናይ ጎይታ ማሕበር እያ። ብደሙ ዝዓደጋ ማሕበር እያ። ብጎይታ ብጽንዓት ሓይልን ትብርትዕ ደኣ እምበር እሳ ናይ ሰብ ኣይኮንካን። ዝዓደገካ ክርስቶስ እዩ። ኣነ እስከ በል ናይ ክርስቶስ እየ። ዋና እስከ በል ይፈልጦ እየ። እሱ ኸኣ በል እቲ ዝሞተ ካብ ምዉታት ከኣ ዝተስአ ኣብ የማን ኣምላኽ ዘሎ ክርስቶስ ወዲ ኣምላኽ እዩ። ኪያ ሳታታ። ስለዚ ኣብዛ ላስት ሃዋርያ ጳውሎስ ብጎይታን ብጽንዓት ሓይልን በርትዑ፣ በርትዑ፣ በርትዕ ሎማዓንቲ፣ ውጻእ ሎማዓንቲ፣ ኣይተሓዝ ሎማዓንቲ። ናተይ ሚስጥር ዓወት ነረካ ብርትዕ እዩ። ፈጺመ ኢደ ኣይህብን እየ። ፈጺመ ኢደ ኣይህብን እየ። ፈጺመ ይብለካ ኣለኹ። መዋእል ዘበነይ ህይወተይ ይብለካ ኣለኹ። ኢደ ሂበ ኣይፈልጥን እየ። ንኣምላኽ ይፈልጦ እየ። ጎይታ ይፈልጦ እየ። ምስ ዝኾነ ሰብ ተማኺረ ኣይፈልጥን እየ። ኣብ ናይ ጎይታ ነገር ምስ ዝኾነ ሰብ ትሓትሉ እዮም። ምስ ዝኾነ ሰብ ተማኺረ ኣይፈልጥን እየ። ምስ ጎይታ እየ ዝዛረብ። እዚ ንዓኻ ጽቡቕ ድዩ ይብሎ። ጽቡቕ ተይልኒ ገብሮ። ወላ ዋጋ የኽፍለኒ። ሓሊፉሲ ጉዳይ ስለ ዘዕርይ ጎይታ። ሓንቲ መዓልቲ ኣለኻ ዲኻ ኣብዚ ናይ ኣምላኽ ሰብ? ሓንቲ መዓልቲ ኦረታ ጸዊዖም፣ ኦረታ ኩሉ ግዜ ስለ ዝኸይድ ተጸዊዐ ከይደ ክነግረኩም ኢለ እግሪ መንገደይ። እቲ ጽንዓትን ትብዓት ሓይልን ኣሜን። ካብ ሎማዓንቲ ከምኡ ስለ ዝኸውን ኦረታ ተጸዊዐ ከይደ። እንታይ ኮይነ ኦረታ ከይደ? ሓንቲ ሓፍትናስ ሓሪሳ። ምስ ሓረሰት ቁስላስ ምሕዋይ ኣብዩ፣ ብኦፕሬሽን ሓሪሳ። ቁስላ ምሕዋይ ኣብዩ። ሓይ ጸዊዖም ናብ ገዛ ከይደ እናጸለኹ ከለኹሲ እንታይ ርእኒ እግዚኣብሔር? ራጂ። ራጂ ትፈልጦ? ራጂ ምስ ረኣኹ ሳብኡ እንታይ ርእየ? ጡጥ። ሽዑ ኣብ ማህፀና ጡጥ ገዲፎም ኣለዉ ኢሎም። ረኺሱ እዩ። ሕክምና ውሰዳ ኢሎም። ሕክምና ከይዱ። ተኸፈትዎ ጡጥ ጸኒሑ ንገለ ጡጣው። ሓጺር ፍትሒ ናይ ኣምላኽ ማለት እዩ። ድሕሪኡ ጸዊዖምኒ፣ ንዓ ረኣዮ ምስክር ክኾነካ ኢሎምኒ። ቀረበተይ ስለ ዝኾኑ ከዓ ከይደ። ናብኦም እየ ከይደ ምሽ? ትብዓትን ጽንዓት ሓይልን። እቱ ምስ በልኩስ፣ ማህፀን ምሽ ኣላ ትፈልጡ ኢኹም? እቱ ምስ በልኩስ፣ እሳ በዚ ኣላ። በዚ ኸዓ ሓንቲ ከዓኒ ናይ ሞት ኣዋጅ ተኣውጅላ፣ ኸዓ ኣገልጋሊት ጅግና ናይ ኣምላኽ ሰብ ከኣ። እግዚኣብሔር ንዓይ ጸዊዕኒ። ልክዕ ምስ ኣተኹሲ ዶክተር ዝዛረብ ጸኒሕኒ ምሳ። ግደፋ ንዓይ ኢልና ናብዚ ተወይልኒ። ናብኡ ኣትየ። ኣኺልኪ ኢልዋ። ቃል ብቓል ኣኺልኪ። ወዲእኺ ኢልዋ። ንዓ ዶ በል ኢለያ። በጌታ በኢየሱስ ሎማዓንቲ ጽልያ ኣለኹ። ብህይወት ክትነብር እያ። ኣይክትመውትን እያ። ከተገልግል እያ። Which means እቲ ወርድ ውግእ እዩ ንዓ ነይሩ። ብኻት ንብኻት ኮይና። ናይ ኣምላኽ ሰብ እኮ እያ። ንብዓት ንብዓት ሞይተ ኢላ። እንታይ ትሓስብ ኣላ? መን ይቀብረኒ? መን ሳንዱቕ ከምጸለይ? ከምኡ ሰሚዕኩም ኣለኹም ዲኹም? ብዙሕ ኣይሰምዕኹም። መን ይኸምጸለይ? ኣበይ ይቐበር? ገለገለ። ኖ፣ ኖ፣ ኖ። ብህይወት ትነብሪ ኢኻ ኣይትሞትን ኢኻ። እንድሕር ደኣ ሞይትኪ ኣነ ዕዮ ይገድፎ እየ ኢለያ። ንኣምላኽ እታ ዝሃበኒ ዕዮ ገዲፈ ዶ? ምክንያቱ ጽንዓትን ትብዓትን እዚ እዩ። ሎማዓንቲ ሰይጣን ዝኣወጀ ኣዋጅ ብጽንዓትን ብሓይልን ሎማዓንቲ ተባሪካ ኣላ። ኣንታ ኣሜን በል ሓዊካ። ኣባኻ ዘሎ ይዓቢ። ኣባይ ዘሎ እስከ በል። ይዓቢ እስከ በል። ኣባይ ዘሎ እስከ በል። ዓቢ እስከ በል። ኣባይ ዘሎ እስከ በል። ስልጡን እስከ በል። ድሓር እዛ ቃል ሂበያ ጸልየላ። ናይ ኣምላኽ ሰብ ኢላትኒ። ክምስክረልካ እየ ኢላትኒ። ተደሊኺ መስክሪ፣ ተደሊኺ ኣይትመስክሪ። ኣቦይ ዝበለኒ ግን ሂበኪ ኣለኹ። ከይደ፣ ኣይመጸን ሎማዓንቲ መስለኒ። ሓደ ሰብ ኣሎ ምሳይ ዝነበረ ሽዑ ማለት እዩ። ድሓር ከይደ ጭር ተብለለ ኣቤት ሓዌ ተፈዊሰ የገልግል ኣለኹ። ኣብቲ ዘገልግሎ ሆምሴል መጺኻ ከተገልግል ዕድመካ ኣለኹ። ካብ ሞት ናብ ህይወት ጉዳይ እስከ በል፣ ተለወጠ እስከ በል፣ ተቐየረ እስከ በል፣ ሰይጣን እስከ በል፣ ከም ዝበሎ ኣይኮነ፣ ኣምላኽ ከም ዝበሎ እዩ ዝኸውን እስከ በል። ስጋ ሕጂ ተገልግል ኣላ፣ ጅግና ናይ ኣምላኽ ሰብ። እናተቃጸለት ብሓዊ ስጋ ሕጂ። ሰብ መጺኻ ኣብ ኣስመራስ ከምኡ ኢሉኒ፣ መጺ ነይሩ ረኺበዮ። በቃ ብሓዊ ተገልግል ኣላ እታ ሰብ ገለ ኢሉኒ። የሱስ ጎይታ እዩ። እዚ ናይ 5 ዓመት፣ 6 ዓመት ታሪኽ እነግረኩም ዘለኹ። ስለዚ ሰይጣን ኩሉ ግዜ ዘምጽኦ ሓሳብ እንታይ እዩ? ሕማቕ ጥራይ እዩ። ሽዑ እንታይ ትኸውን? ብጽንዓት ሓይሉን ብክርስቶስን ብጽንዓት ሓይሉን ትብርትዕ። ደው ትብል። ዝመጸ ይምጻእ ኣይትንቀሳቐስን። ዝመጸ ይምጻእ ውግእ ኢድካ ኣይትህብን። ዝመጸ ይምጻእ ሓይሊ ኣይትፈርሕን፣ ኣይትጭነቕን። ክፉእ ይምጻእ፣ ሕማቕ ይምጻእ ደው ትብል። ብጎይታን ብጽንዓት ሓይሉ እንታይ ግበሩ? እንታይ ግበሩ? እንታይ ግበሩ? በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ጸልማት ገዛእቲ እዛ ዓለም እዚኣ ምስ መናፍስቲ እከይ ደኣ እምበር፣ ኣብ ሰማይ ደኣ እምበር፣ ምስ ስጋን ደምን ኣይኮነን እሞኒ፣ ንፍሕሶ ሰይጣን ንምቅዋም ምእንታን ኩሉ ብዘሎ ኣጽዋር ኣምላኽ። ገለ ሎማዓንቲ ብሬን ሒዝካ ትወጽእ ኢኻ። ገለ ሎማዓንቲ ኣርፒጂ ሒዝካ ትወጽእ ኢኻ። ገለ ሎማዓንቲ ረሽራሽ ሒዝካ ትወጽእ እያ። ኣንታ ኣሜን። ብዘሎ ኣጽዋር ኣምላኽ ኢሉ። እንታይ ማለት እዩ? እንታይ ዝበሃል? ኤምዳድ ሓቂ ዝበሃል? ሳሚ፣ ኤምዳድ ይበሃል ምሽ? ኤምዳድ ኣጽዋር፣ ኤምዳድ እዩ። ኤምዳድኩም ኣልዕሉ ይብል ኣሎ ጎይታ። ብዘሎ ኣጽዋር ኣምላኽ ኣልዕሉ። ጸድዶም ዘጋም ጽንዓት ብዘሎ ኣጽዋር ኣምላኽ። ኣታ፣ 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 ኣታ። ኣጽዋር ኣሎ ድዩ? ኣሎ ድዩ? ኣሎ? ሎማዓንቲ ኣጽዋርካ ነርካ እየ። ኖርማል ብረት ኣይክኸውን ኢኻ ሎማዓንቲ። ብነዊሕ ዝሃርም፣ ብርሕቀት ዝሃርም፣ ብነዊሕ ዝኸይድ ኣጽዋር። ሎማዓንቲ ብጌታ በኢየሱስ ስም። ኣንታ ሓዊካ ኣሜን በል ሎማዓንቲ። ጸላኢኻ ከይመጸ ከሎ፣ ኣብ ርሑቅ ከሎ፣ ኣላሊኻ ሎማዓንቲ ወቂዕካ ኢኻ። ቅልስናሲ ምስ ሕልቅነትን ስልጣናትን ምስ ገዛእቲ እዛ ዓለም እዚኣ ደኣ እምበር ምስ ስጋን ደምን ኣይኮነን ኢሉሲ፣ ሽዑ እንታይ ኢሉ? ብዘሎ ኣጽዋር ኣምላኽ። ጂሰስ። ሃዋርያ ጳውሎስ እንታይ ዓይነት ናይ ኣምላኽ ሰብ እያ ነገርመኒ ብጣዕሚ። ነቲ ሰማያዊ ውግእ ምስ ኣላለየሲ ቅልስኩም ምስዚኦም እዩ፣ ወዲእኩም ኣለኹም። ንዕኦም ትስዕሩሉ ከዓኒ ኣጽዋር ዝበሃል ኣሎ። ስለዚ ብዘሎ ኣጽዋር ኣምላኽ ኣልዕሉ ኢሉ። ሽዑ ኮንፊውዥን ምንታይ ከይኮኖም ከዓኒ፣ ኣሃ፣ እንታይ ኣጽዋር ኢልዎም? ኣጽዋር እንታይ ኢልዎም? እንታይ ኣጽዋር? ጠቒስዎ ኣሎ፣ ሓቂ ኣይኮን? እንታይ ኢሎም ኣሎ? መጀመርታ ሕቖኹም ብሓቂ ተዓጠቑ። ብምንታይ? ብምንታይ? በጌታ ቤት ሎማዓንቲ ናይ ሓቂ ሰብ ኩን። ሓሶት ዝበሃል ኣባኻ ኣይረኸብ። ምትላል ዝበሃል ኣባኻ ኣይረኸብ። ጸወታ ሕማቕ ዝበሃል ኣባኻ ኣይረኸብ። ሓቂ ዘለዎ ሰይጣን ይፈርሖ እዩ። ጎይታ እንታይ ኢሎም? ሓቂ ትፈልጡ ኢኹም? እቲ ሓቂ ከዓኒ? You know፣ ሓቂ ኣምላኽ ምስክረይ፣ ሰብ ክትሕጉስ ኢልካ ሎማዓንቲ ሕማቕ ሓሶት ኣይትዛረብን ኢኻ። ኣሜን ዶ? ሎማዓንቲ ባርኸኩም ኣለኹ። ኣባኹም ሓቂ ጥራሕ ይረኸብ በቃ። ናይ ሓቂ ሰብ ኩን በኹም በቃ። ናይ ሓቂ ሰብ ኩን በቃ። ብሓቂ ጥራሕ ንበር። ኣነ ማራ እየ ዝሓርቕ። ክልተ ዝልቡ ሰብኣይሲ ካብ ኣምላኽ ገለ እኳ እንታይ ገብርኒ? ሓቂ የብሉን ማለት እዩ። ሓቂ ዘለዎ ሰብ ግን እግዚኣብሔር ሙሴ እዩ። ምክንያቱ ክርስቶስ ሓቂ ስለ ዝኾነ። ሓቂ ክትፈልጥዎ ኢኹም፣ እቲ ሓቂ ከዓኒ ኢድካ እስኪ ሓፍ ኣብለለይ በጃኻ። ንቕድሚት ሓፍ ኣብሎ። በጌታ በኢየሱስ ሎማዓንቲ ጽልይ ኣለኹ። ካብ ኣፎም ዘረባ ሓቂ ተዘይኮይኑ ዘረባ ሓሶት ከይወጽእ ሎማዓንቲ ባርኾም ኣለኹ። ጎይታ ብሓቂ ንሕዳ ትሕጎስ ኮንካ ሓቂ ኣብኦም ትንበር። ኣጽዋር እዩ። ሓቂ ኣጽዋር እዩ። ሓቂ ኣጽዋር እዩ። ሓቂስ ኣጽዋር እዩ። ክነረካ እየ። ምስ ሰራዊት ኣለዉ። ሰራዊት ትፈልጡ ዲኹም? ሰራዊት ነበርኩም እንታይ ትፈልጡ? ሓቂ ምሽ? እንታይ ዝበሃል? ድራር ጎይታ ሓቂ ዝበሃል? ድራር እንታይ ዝበሃል? እ? ድራር ለይቲ? ድራር ለይቲ ዝበሃል ምሻል ሓቂ? ሕጂ ድራር ለይቲ እንታይ ማለት መሲልካ? እቲ ወተሃደር ናትካ ድዩ ኣይናትካን ትፈልጦ ሓቂ ምሽ? እንድሕር ደኣ፣ እ? ሚስጥር እዩ። ሕጂ ገለ ምሽ ብሎ እንድሕር መሊስልካ ናትካ እዩ ማለት እዩ። ፈሊጥካዮ ኣለኻ። ሎማዓንቲ ናይ ኣምላኽ ምዃኑ ደይ ምዃኑ ትፈልጥዎ እንታይ ገርኩም? ብሓቂ እዩ። ኣንታ ኣሜን ዶ? ዓዊጋ እንዳ ኣሜን በል። ነንሕድኩም ኣይተሓሳሰቡ ዝብል ቃል ኣሎ። ስለዚ ሓቂ ዝዛረብ ኣጽዋር ኣምላኽ ኣለዎ። ናይ መን እዩ? ናይ ኣምላኽ እዩ። ሎማዓንቲ ከናፍርካ ባረኮ ሎማዓንቲ። ከናፍርካ ባረኮ ሎማዓንቲ። ኣእምሮኻ ባረኮ ሎማዓንቲ። ጉዕዞኻ ባረኮ ሎማዓንቲ። ሓቂ ደኣ እምበር ሓሶት ፈጺምካ ኣይዛረብን ኢኻ ሎማዓንቲ። ውይ! ተዓጠቑ እኳ ኢሉ። ዕጥቂ ሪኦም ኣለኹም ድዮም? ኣብዚ ቡምባ ቻይና F1 ዝበሃል ሓቂ? ከምኡ ድያ ፖስት ሓቂ? ከምኡ ኣሎ እዚ። እቲ ዕጥቅኹም ሲ ሓቂ ይኹን። በቲ ወፂ ሓቂ። ሰይጣን ከ ሓቂ ተርኢ ይሃድም። ሓቂ ኣይፈቱን እዩ። ሓቂ ዛይ፣ which means ክነግረኩም እየ፣ ሕራይ? ቅብኣት ማለት ሲ ምስ ኣምላኽ ምልጋብ ማለት እዩ። ምስ ኣምላኽ ምልጋብ ከኣ ኣጽዋሩ ምሓዝ ማለት እዩ። ኣጽዋር ማለት ከኣ ሓደ ሓቂ ማለት እዩ። ሎማዓንቲ ብቅብኣት ዝወጽእ ሰብ ሓቂ ዘለዎ ሰብ ጥራይ እዩ። እግዚኣብሔር ምስ ሓሰውቲ ጉዳይ የብሉን። ስምዐኒ ኣለኻ ድያ? እግዚኣብሔር ምስ ሓሰውቲ ጉዳይ የብሉን። ምስ ሓቀኛ ግን ጉዳይ እንድሕር ኣለዎ ኮይኑ ሎማዓንቲ ነግረካ ኣለኹ እኮ። ድፍታሕ ነገር ሎማዓንቲ ፈቲሕናዮ ኣለና። ዝጓሓፍ ሎማዓንቲ ጉሒፍናዮ ኣለና። ሓቂ ግን ሎማዓንቲ ዓጢቕካ ኣለኻ። ሓቂ ኩሉ ሰብ ፈትዎ ሓቂ ምሽ? ንሓቀኛ ሰብ ይፈትዎ ምሽ ሓቂ? ስለዚ ሓቂ ሰብ እንድሕር ፈትዎ ኮይኑ ሲ እቲ ምፍታው ካብ ኣምላኽ ዝመጽእ ምዃኑ ክርደካ ክእል ኣለዎ። እግዚኣብሔር ሓቀኛ ሰብ ይፈቱ። ውይ። እዚ ተዓጢቕካ ንድሕሪ ተባረካ እሞ፣ እዚ ዕጥቅኻ ምስ ኮነ ክትባረኽ ክትጅምር ኢኻ። እዚ ዕጥቅኻ ምስ ኮነ ብርሃንካ ክበዝሕ ክጅምር እዩ። እዚ ዕጥቅኻ ምስ ኮነ ነገራት ክልወጥ ክጅምር እዩ። ከም ዝለሎ እግዚኣብሔር፣ ከም ዝለሎ እግዚኣብሔር። ኣብ 3 ወርሒ፣ ኣብ 3 ወርሒ ካብ ኣስመራ ዝመጸ ሰብ ኣሎ? ካብ ኣስመራ ዝመጸ ሰብ ኣሎ? 3 months። ኢድኩም ሓፍ ኣብሉ። ሓደ፣ ክልተ፣ ሰለስተ፣ ኣርባዕተ። ኖ፣ እስኺ ጓል ኡጋንዳ ኢኺ። ና፣ ና፣ ከይድ፣ ከይድ፣ ኖ፣ ኖ፣ ካብ ኣስመራ መውጽኢ እየ ኢለ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሓሙሽተ፣ ሽዱሽተ። በጌታ ቤት ብሓድሽ ቅብኣት ሎማዓንቲ ክትብል። ክትመጹ ከለኹም ኩልኹም the same ዋጋ ከፊልኩም ሪእኩም ኣለኹም። ዋጋ ከፊልኩም መጺኹም። እግዚኣብሔር ሎማዓንቲ ሓቂ ክዕጥቆም እየ ኣሎ። ኣያ ታታታ ካሻካት። ሽዑ ጽሒኻ ድርዒ ጽድቂ ኢሉ። ድርዕኹም ሲ ድርዒ ብዚ ሓቂ ትኸውን? ዕጥቂ ብዚ ሓቂ ምሽ? ድርዕኻ ኣብዚ። ድርዕኹም ሲ ድርዒ ጽድቂ። ጽድቂ እንታይ ማለት፣ ጻድቕ እንታይ ማለት? ሜረኩም እዩ ሓቂ ምሽ? ጻድቕ ማለት ፍሉይ ማለት እዩ። ፍሉይ ማለት እዩ። ሓቂ ማለት እዩ። ቅኑዕ፣ ኖ፣ ቅዱስ ፍሉይ እዩ። ጻድቕ ማለት ቅኑዕ ማለት እዩ። ሎማዓንቲ እግዚኣብሔር ብዙሕ ሰብ ክፍውስ ከሎ ሪኦ ኣለኹ። ናይ ብዙሕ ነገር ክፍወስ ከሎ ሪኦ ኣለኹ። ጽድቅኻ ጽድቂ ኣምላኽ ክኾን ሎማዓንቲ። ድርዒ ጽድቂ ኢሉ። ምጽድቂ ሰይጣን ርክብ የብሉን። ጻድቃን እንሓለ ኮይኖም ሰይጣን ካብኦም እዩ ዝሃድም። ምክንያቱ እንታይ ኢሉ? ኣብ ምድሪ ከም ኢዮብ ዝበለ ጻድቕ። ስለዚ ሰይጣን ናብኡ ክኣትው ኣይክእልን እዩ። ኣንታ ኣሜን ነበለኒ። ሰይጣን ሲ ናብ እንዳ ኢዮብ ክኣትው ኣይክእልን እዩ። ምክንያቱ ናቱ ዕርዲ፣ ናቱ ሓለዋ፣ ናቱ እንታይ ኢልና እዚ? ድርዒ እንታይ እዩ? ጽድቂ እዩ። ኣንታ ኣሜን ነበለኒ። ኣሜን ነበሎ መዓኒ። You know? ናብ ኢዮብ ክኣቱ ደይከለ ሰይጣን ፈቲኑ እኳ እዩ። ናብ ኩሉ ፈቲኑ። ዓለም ሙሉእ ዜና ይኽእል ከለኩ ናብ ዓለም ሙሉእ ኣትዩ ሲ ፈተና ኣምፅኡ። እንዳ ኢዮብ ግን ፈተና የለን። ሓለዋ ኣሎ። ንምንታይ? ጻድቕ ስለ ዝኾነ። ኣንታ ኣሜን በል። ኣሜን በሎ መዓንቲ። ጋስትራይት ዝሓምሳ ኣሎ ገዛ? ስቶሞኮ ዝበሃል ሕማም። እስኪ ኢድኩም ሓፍ ኣብሉለይ። ላካሽ። ዝኾነ ኣይትበልዕን ኢኺ? ኣይትበልዕን ድላይኪ? ከምኡ፣ ከምኡ፣ ከምኡ። በጌታ ይስም ሎማዓንቲ ቸክ ግበሩ እዮም። ሓላይ ኸድኩም? ድላይኩም ክትበልዑ ኢኹም ሎማዓንቲ ኸድኩም። ትኣምን ዲኻ? ትኣምን ዲኻ? ናይ ኣምላኽ ሰብ ትኣምን ዲኻ? ልክዕ እግዚኣብሔር ሎማዓንቲ እቲ ዘይትበልዖ ክትበልዕ ክትጅምር ኢኻ ሎማዓንቲ። ኩላትኩም። ጻድቕ ስጋብ ጸገብ በልዕ ኢሉ። ከምኡ ድሓቀ ኢሉ? እንታይ ኢሉ? እ? ጻድቕ ስጋብ ጸገብ በልዕ። ጸጊቡ እዩ ዝገድፎ። እዚ ጥዕመኒ፣ እዚ ጥዕመኒ ኢሉ ኣይገድፎን እዩ። ስጋብ ጸግብ ይበልዕ። ክነግረኪ ናይ ኣምላኽ ሰብ? ክነግረኪ ሕራይ? ስምዑ ንኩላትኩም። ኣለኹም ኣብዚ? ኣብ ሚዛና ሲ 5 ኪሎ ትውስኽ ከላ ርእየ ኣለኹ። ኣይርደእካን እንደሎ ኩላትካ ኣሜን ኣትበልኻ። ኣነ ኣምላኽ ዝዛረበን ዘረባ ዘረባ ኣለኹ። ምክንያቱ ንዓሲ ጸቢቓ ከውፅኣ ኢልኒ ጎይታ። ጽባቐ ኢኻ ግጅፊ ኢልኒ። ስለዚ ሎማዓንቲ ባሪኸያ ኣለኹ ኢልኒ። ድርዒ ጽድቂ። ሰይጣን ጽድቂ እንድሕር ርእዩ ይሃድም ካባኻ። ጽድቂ እንድሕር ርእዩ እንታይ ይኸውን? መስቀል ዘይኮነስ ጽድቂ እዩ ዝድሙ። ኣረ የሱስ ጎይታ እዩ። ቱ፣ ሳልሳይ። ሽዱሽተ ኢና ኢሉ ሓቀይ ምሽ? ናይ ወንጌል ኣስኣይኑ ኣሎ፣ ርዱእ እዩ። ዋልታ እምነት፣ ቁራዕ ርእሲ፣ ናይ መንፈስ ሰይፊ ኢሉ ኣሎ። ቁራዕ ርእሲ፣ ካብቲ ማንቲክሲ ቁራዕ ርእሲ። መወዳእታ ግን ሴፍ። እንታይ ኢለና ዓንቶይ? እንታይ ኢለካ ዓንቶይ? ሴፍ ኢለ ምሄረ? ሴፍ እስከ በል። ዓው ኢልካ። ዓው ኢልካ። ተመልሐ ሎማዓንቲ ኣሜን። ሴፍ፣ ዕጥቂ ናይ እግዚኣብሔር ምስልኩም፣ ኤምዳድ ምስልኩም፣ ኣብ ኤምዳድ ዘሎ ሴፍ እዩ። ገለ ሰባት ሴፍኩስ መሪቱ እዩ ዘሎ፣ መሪቱ። ኣይትዋግኡሉ፣ ኣይተብሉ፣ ኣብ ውሽጢ ምስ ኣተወ ኮፍ ኢሉ ኣሎ። ሎማዓንቲ ግን በጌታ ቤት ምውፃእ ክኾን ሎማዓንቲ። ምክንያቱ ኣፅዋርና እዩ እሱ። ኣፅዋርና ስለ ዝኾነ። ሎማዓንቲ ኣፅዋርና ሒዝና ክንወፅእ ኢና፣ ኣሜን። ኣንታ ዓው ኢልካ ኣሜን በል። ኣፅዋረይ እስከ በል። ኣፅዋረይ በል። ሒዘ እስከ በል። ክወፅእ እየ። ኣሜን። ኣሜን፣ ኣሜን፣ ኣሜን። ኣሜን። ደው ኢልና ንፅሊ ኢና። ክኸይድ ነይርኒ ግን ግዜ ኸይዱ። ዳክላድያ ዳናማንቶፍ። ኢየሱስ ዝብሉኻ ከመይ ዓይነት ኣምላኽ ኢኻ? ኢየሱስ ዝብሉኻ ከመይ ዓይነት ኣምላኽ ኢኻ? ኩሉ ኢየሱስ እብል ኣሎ ዝጠዓመካ፣ እስከ ኢየሱስ ጎይታ እዩ። ድራር ጎይታ ኣምጡለይ። ድራር ጎይታ ኣምጥዎ። ላቫንቶ ሶኪያስ ሳክላዳዎስ። ላቫንቶ ኢናማካ ትሮቮዲያ ላቮስ። ሪፓታታታያ። ሎሚ ክልቀቕ እየ፣ ኣሜን። ክልቀቕ እዩ ሎማዓንቲ። ክልቀቕ እዩ ሎማዓንቲ። ክፍነው እዩ ሎማዓንቲ። ክፍነው እዩ ሎማዓንቲ። እግዚኣብሔር ኣምላክ ከም ዘሎ ናይ ደቀይ ነገር ሎማዓንቲ ኢኮትሮዲያ። ላቫታካታታታታታስ። ኣብ ልዕሊ ተመንን እንቅርቢትን ክትከዱ ስልጣን ሂበኩም ኣለኹ ኢሉ ኣምላኽ። ኣብ ልዕሊ ተመንን እንቅርቢትን፣ ኣብ ልዕሊ ተመንን እንቅርቢትን፣ ተመንን እንቅርቢትን ስርሖም ምንካስ እዩ። ምንካስ እዩ ስርሖም። ኣብ ልዕሊኦም ክትከይድ ስልጣን ሂበካ ኣለኹም። እስኻ ርእሱ ክትጭፍልቕ ኢኻ። እስኻ ሸኾናኻ ክነክስ እዩ። ሎማዓንቲ ትጭፍልቖ ጸላእ ኣሎ። ማካቶቶቶቶቶስ። ኣታ ሎማዓንቲ ስልጣንካ ተጠቀም ሎማዓንቲ። ብስልጣን ሎማዓንቲ ትወጽእ ኢኻ። ኣብ ልዕሊ ተመንን ዕንቅርቢትን ክትረግጽ ኢኻ ሎማዓንቲ። ኣብ ልዕሊ ተመንን ዕንቅርቢትን ሎማዓንቲ ትረግጽ ኢኻ። ኣብ ልዕሊ ተመንን ዕንቅርቢትን ሎማዓንቲ ምርጋጽ ኮን። ማፖቶቶቶቶካ ኢታታታታታታታ ሪባባባባባባባባባይ ኢናማኮትሮቦሶ ሪፓናሞሽ ኢናማካትራቦሶ ሪባናሞስ። ስልጣነይ እስከ በል። ዓው ኢልካ፣ ዓው ኢልካ፣ ዓው ኢልካ። ስልጣነይ እስከ በል። ስልጣነይ በል። ኣብ ልዕሊ ተመን፣ ኣብ ልዕሊ ዕንቅርቢት ክረግጽ እዩ። ሎሚ በል። ሎሚ ንዘበናት ዘሳቐየኒ ነገራት ረጊጸዮም ክኸይድ እየ። ስልጣነይ ምርጋጽ ጥራሕ እስከ በል። ምርጋጽ ጥራሕ እስከ በል። እስከ ርገጾ ሕጂ በጌታ ስም። ሕማም ርገጾ፣ ድኽነት ርገጾ፣ ጭንቀት ርገጾ፣ መከራ ርገጾ። ይረገጽ ሎማዓንቲ፣ ይረገጽ ሎማዓንቲ፣ ርገጾ ሎማዓንቲ። ኣምላኽ ምስክረይ ርገጾ። ዘጨነቐካ ነገር፣ ዘጨነቐካ ነገር፣ ዘሳቐየካ ነገር፣ ዘመንካ ዝሓዘ፣ ዘመንኪ ዝሓዘ ሎማዓንቲ ማካታታታታታታ ሪበበበበበበበ ኢንካታታታታታ ሪበተተተተተ የተተተ ሪበተተተተተ ጣይ ሻታባስ ሻታባስ። ኣሜን፣ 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 ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ጎይታ እዩ። ዓው ኢልካ ኣሜን በል። የሱስ ጎይታ እዩ። ዓው ኢልካ። እንታይ ኢሉ ጎይታ? ቀልጢፍና ናብ ድራር ጎይታ ንኸይድ ኣለና ምሽ? ኣብዚ ድራር ጎይታ ሎማዓንቲ ሓይለይ ክቐምጥ የልኒ። ኣምላኽ ምስክረይ፣ ሓይለይ ክቐምጥ የልኒ። ንብዙሓት ሰባት ሓራ ከውጽእ የልኒ። ንብዙሓት ሰባት ክፍውስ የልኒ። ንብዙሓት ሰባት ክሕጉስ የልኒ። ንብዙሓት ሰባት ከጸናንዕ የልኒ። ንብዙሓት ሰባት ክቐብእ የልኒ። ንብዙሓት ሰባት ደገ ክኸፍት የልኒ። ንብዙሓት ሰባት ማካቶሻ። ስለዚ ልክዕ ጎይታ ክዛረበኒ ከሎ እዚ ኢሉኒ፣ ደመይን ስጋይን ኢሉኒ። ተምሳል ኣይኮነን። ደመይን ስጋይን ኢሉኒ። ጎይታይ ኣነ ኢሉኒ። በታ እተሓዝኩላ መዓልቲ ኢሉኒ። ንሃዋርያት ክቦም ከለኹ እቲ ቅጫን ስጋንሲ ኢሉኒ። ደመይን ስጋይን ኢለ ደኣ ሂበዮም ደኣ እምበር ተምሳል ኢለ ኣይሃብክዎምን ኢሉኒ። ስለዚ እዚ ስጋይን ደመይን ኢሉኒ። ደመይን ስጋይን ዝወሰደ ኸኣ ኢሉኒ፣ ክፍወስ ኣለዎ ኢሉኒ። ክባረኽ ኣለዎ ኢሉኒ። ክሳገር ኣለዎ ኢሉኒ። ሕቶኡ ክምለስ ኣለዎ ኢሉኒ። Are you ready? Are you ready? ድሉው ዝኾነ እስከ ኢዱ ሓፍ ኣብል። ኣነ ድሉው እየ እስከ በል። ኣነ ድሉው እየ እስከ፣ ከምዛ በልካ እስከ ኣነ ድሉው እየ እስከ በል። ተዳልየ ኣለኹ እስከ በል። ክፍወስ ተዳልየ ኣለኹ እስከ በል። ክባረኽ ተዳልየ ኣለኹ እስከ በል። ክሓልፍ ተዳልየ ኣለኹ እስከ በል። ሕቶይ ክምለስ ተዳልየ ኣለኹ እስከ በል። ናብ በረኸት ክድይብ ተዳልየ ኣለኹ እስከ በል። ውይ። ነግረኩም እየ። ነግረኩም እየ። ኣሜን። ጌና ከይኮነ ከሎ ብኮንፊደንስ ከም ናይ ኣምላኽ ሰብ፣ ከም ሃዋርያ፣ ናይ ምልኣት መንፈስ ቅዱስ ከም መራሒ ከይኮነ ከሎ ተፈዊስካ ኣለኻ። ከይኮነ ከሎ ተሳጊርካ ኣለኻ። ከይኮነ ከሎ ተባሪክካ ኣለኻ። ከይኮነ ከሎ የዕንትኻ ተኸፊቱ ኣሎ። ከይኮነ ከሎ ቅብኣት መጺኡ ኣሎ። ከይኮነ ከሎ ሓጎስ መጺኡ ኣሎ። ሻናሞስ። ጎይታ የመስግነካ ኣለኹ። ኣዚኻ ዓቢ ኣምላኽ ኢኻ እሞ ሽምካ ይባረኽ። በታ ተሓዝካላ ምሸት እዚ ስጋይን ደመይን ብልዕዎን ስተይዎን መዘከርታ ግበርዎ ኢልካ ኣለኻ። ስለዚ ሎማዓንቲ ስጋኻ ንወስዶ ኣለና። ከምቲ ትማል ዝበልካኒ ይእውጅ ኣለኹ። ኣብዚ ደምን ስጋኻን ዓወት ኣሎ። ኣብ ደምን ስጋኻን ፈውሲ ኣሎ። ኣብ ደምን ስጋኻን ምስጋር ኣሎ። ኣብ ደምን ስጋኻን በረኸት ኣሎ። ከም ዝበልካኒ ሎማዓንቲ ክኸውን ጸለኹሉ። ምስ በልዕዎ ምስ ሰተይዎ ኣብ ውሽጦም ሓድሽ ነገር ይፈጠር። ሓድሽ ክብሪ ይርኣዩ። የዕንቶም ይከፈት። ቅብኣቶም ይብዛሕ። HIV፣ ካንሰር፣ ስትሮክ፣ ደም ብዝሒ፣ ሽኮርያ፣ TB፣ ሰዓል፣ ተምላስ፣ ዝተፈላለየ ሕማም ክፍወስ ጸለኹ። ደገ ናይ ቪዛ ይከፈት። ዘልዎ ዘበለ ይኹነሎም። በኢየሱስ ስም፣ በኢየሱስ ስም። ኣሜን። ሃቦም። መንፈስ ቅዱስ ብሓይሊ ኣሎ። ደው ምባል ስጋብ ስእን ኮይነ ኣለኹ። ሻካታስ ሪቫና ማጋስ። እናጸለና ክንቅበሎ ኢና። እናጸለና ክንቅበሎ ኢና። ማ ፕሮቶቪና ማክላ ሪቫና ማካትሮቦሶ ሪበበተተሲያላቦሽ ላካታራቦሶ ሪፓናማቶ ኢላ ባካታታ ቲያና ሞስኮ ባዳቦስ ሪባና ማካላ ቦቶ ሪባና ማያ ኢላ ባህታ ላቦስ ሰክራ ቦቶ ሪባ ባሰክረቦሽ ሪባና ማቶቲያ ኣካንቶሶ ሪባና ባሳ ሪባኖስ ሊበረ ኢና ማክላ ላቦሶ ሪበበ ማክሮቶ ሪባ ታታታታታታታታ ኢና ማክሎቦስ ሪባና ማካትራ ቦቶ ሪባና ማንቶ ኢላ ባታታታታታታታታ ኦራ ታታታታታታታታ ሪክላ ቦዳ ላቦሶ ሪበበ ሰሸሪ። ሓድሽ ነገር ኣሎ ሎማዓንቲ። ኒው ቲንግ። ኣብ ልቢ ሰብ ዘይተሓስበ፣ ኣብ ኣእምሮ ዘይነበረ፣ እግዚኣብሔር ነቶም ዘፍቅሮም ሓድሽ ነገር ኣዳለወሎም ተባህለ። ሓድሽ ነገር ሎማዓንቲ። ሓድሽ ነገር። ራታታታታታታታ ኦራ ካታታታታታታታ። ኦሆ ኦሆ ኢየሱስ ኦራ ፓታ ሪማቱ ሪታታ። ኦሆ ዲለ ለከተተተከለ ወገል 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 ወሰ ሪባና ማኮስ ማኮቶ ሪባና ቦሳ ሪባና ማቶቶ ተኮሎ ቦዲያ ለቦዲያ ኦራባያ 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 ለበይ ኢየሱስ ሃሌሉያ ሾዶ በለ ኢየሱስ ባክራውስ ኢየሱስ ወዲ ዳዊት ኢሎም። ኢየሱስ ወዲ ዳዊት ኣይትሕለፈኒ፣ የዕንተይ ክፈቶ ኢሎም። እንታይ ትደሊ ኣለኻ? የዕንተይ ክርኢ፣ የዕንተይ ክርኢ። ሎሚ እንታይ ትደሊ ኣለኻ? ተዛረብ ሎማዓንቲ። እንታይ ክኾነልካ ትደሊ ኣለኻ? እንታይ ክኸውን? በቃ ንጹር ኢልዎ። እንታይ ትደሊ ኣለኻ? ናካታታታታታታታታታታ ሳላ ቦደ ለበደ ሪደ ኢየሱስ ሃሌሉያ። እንታይ ትደሊ ኣለኻ? እንታይ ክኾነልካ ትደሊ ኣለኻ? ጎይታ ይሓትት እዩ። እንታይ ትደሊ ኣለኻ ኢልዎ። እንታይ ክትኸውን ደሊኻ ኣለኻ? የሱስ ወዲ ዳዊት፣ የሱስ ወዲ ዳዊት። ኮራራታ ላባ ሻክላዲያ ላቦቶ ዲና ማክላዳ ቦቶ ሪበበተተተተተተተ ሪባና ማታታታታታታታታታ ኦ ራባንታ ሳክላቦሶ ሪፓናሞሽ ሊባና ማሳክላቦቶ ሪባና ባና ኦ ሃሌሉያ ሃሌሉያ። ላባሻቲ ናካቶቶ ሪባታቶ ሪባና ሞቶ። ኦ ኢየሱስ፣ ኦ ኢየሱስ፣ ሃሌሉያ። ኢየሱስ ይሓልፍ ኣሎ፣ ይሓልፍ ኣሎ። ክራይስት ይሓልፍ ኣሎ፣ ይሓልፍ ኣሎ። ዳዳዳዳዳዳዳዳዳዳዳዳዳ ዲዳሞስ ኦራ ካታታታታታታ ኢየሱስ ሳክላዲያ ላሞንት ረሞደሪ መበበሰ ኦራያ ታክላ ቦዲያ ላቦደሪ። ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ኣሎ። የሱስ ኣሎ። የሱስ ኣሎ። እንታይ ኢልኒ ጎይታ? ሕጂ ኣነ ብላይን ኦፍ ጋድ እየ ክኸይድ ደስ ዝብለኒ። ኣነ ከም ስርዓት ኣይኮንኩን ዝኸይድ። ጎይታ ከም ዝበለኒ። ፎር 5 ሰከንድ እንታይ ክኾነልካ ደሊ ኣለኻ? ምስ ኣምላክ ክዛረብ ኢኻ ቅድሚ ምብላዕኻ። ሎሚ ስጋን ደምን ናይ ጎይታ ኢና ንብለና። ስጋን ደምን ናይ ጎይታ። ሂዝ ጎይታ ማለት እዩ። ስለዚ ጎይታ ሎማዓንቲ ደቀይ እንታይ ክገብረሎም ደልዮም ይዛረቡ ብለኒ ኣሎ። እንታይ ክኾነልካ ደሊኻ ኣለኻ? ፈውሲ? እንታይ ክኾነልካ ደሊኻ? ምንጋፍ? እንታይ ክኸውን ደሊኻ ኣለኻ? ሓይሊ? እንታይ ክኸውን ደሊኻ ኣለኻ? በረኸት? እንታይ ክኸውን ደሊኻ ኣለኻ? መርዓ? እንታይ? ሓንሳብ ተዛረብ ምስ ጎይታ። ሓንሳብ፣ ሓንሳብ ኢንካውንተር ናይ እግዚኣብሔር ኣብዚ ኣሎ። ጎይታ እዝነይ ከፊተ ሰምዖም ኣለኹ ይብለና። ሓንሳብ ተዛረብ ብግርህነትካ። ከምዚ ኣብ ህይወተይ ግበር በሎ። ኣምላኽ ምስክረይ፣ ኣምላኽ ምስክረይ። ኣብ ሰሙን እዚ ብዙሕ ነገር ኣብ ህይወትካ ክኸውን እዩ። ክትርእዮ ኢኻ ትልምኖ ዘለኻ። ገለ ሰብ ይዕሽው እሞኒ ጎይታ ይሓልፎም። ሎማዓንቲ ጎይታ ከይሓልፈካ። Today is your day. Today is your day. ሎማዓንቲ መዓልትኻ እዩ። እቲ ዕውር ኣይትሓልፈኒ ኢኻ ኢልዎ። ስቕ በል ኢሎሞ፣ ስቕ ኣይብልን ኢልዎ። Today is my day ኢልዎ። እዛ መዓልቲ እዚኣ መዓልታ ኢልዎ። እንታይ ደልዩ ስጋ ኣምጽኦ ኢልዎ። ሓፍ ኣቢሎም ተምጽኦ ሲ። እንታይ ደሊኻ ኢልዎ። ኣይትሓልፈኒ ኢኻ ኢልዎ። ኣይሕልፈካን እየ። የሱስ ወዲ ዳዊት የዕንተይ ፈውሶ ክርኢ ይደሊ ኣለኹ። ከም ኩሉ ሰብ ክኸውን ደሊ ኣለኹ። What do you want today? እንታይ ኢኻ ክትከውን ደሊኻ ኣለኻ ሎማዓንቲ? እንታይ ክኾነልካ ደሊኻ ኣለኻ? ኣነ ነግረካ ኣለኹ ሎማዓንቲ ኣብ መላኽ ምስክረይ እግዚኣብሔር ዝለመንካዮ ክህበካ እዩ። ካብቲ ትልምንዎ የዕዚዙ ዝህብ እዩ ኣሎ። ካብቲ ትልምንዎ ንላዕሊ ዝህብ ኣምላኽ ራሻታ። ኣሜን። ይኣኽለኩም። ደው ንበል ኩላትና። ደው ኢልና I declare። ዲያቆን ኣለኻ ዲኻ? ዲያቆን ኣበይ ኣለኻ? ዲያቆን ኣበይ ኣለኻ? ኣለኻ ዲያቆን? ዲያቆን ኣብ ማእኸል ኮን እዮም። ኣረ እግዚኣብሔር ተኣምራት ገብር ሎማዓንቲ። ብዙሕ ሕማም ክፍወስ እዩ። ብዙሕ ኣጋንንቲ ክውቃዕ እዮም። ጠንቆልቲ ክህርሮም እዮም። ብዝብላዕ ብድስቲ ዝኣተው ክውቃዕ እዩ። ብዘይ ጸሎት ኣምላክ ክሰርሕ ከሎ ትሪኢኹም። ምክንያቱ ጋድ እዚ መዓልቲ እዚ ናተይ ኢልኒ። ጎይታ እዚ ሰዓት እዚ ናተይ ኢልኒ። ኣነ በዚ ጉባኤ እዚ ክሓልፍ እየ ኣሎ። ሕጂ እቲ ስጋ ሓዝዎ ኣብ የማንኩም፣ እቲ ደም ከኣ ኣብ ጸጋምኩም ሓዝዎ። ጎይታ በልዎ። ሎማዓንቲ ኣብ ህይወተይ ክኸውን ዘለዎ ነገር ክትገብር ፈቒደ ኣለኹ። እዚ ስጋ እዚ ምእንታይ ኣብ መስቀል ዝተቖርሰ እዩ። ኣብ ስጋ እዚ ፈውሲ ኣሎ፣ ምንጋፍ ኣሎ፣ በረኸት ኣሎ፣ ሰላም ኣሎ፣ ሓጎስ ኣሎ። ክወስዶ ከለኹ ተረዲእኒ ይወስዶ ኣለኹ። ውሰዶ። ኡይ። ኣሜን። እቲ ደም ሓዞ። እዚ በሎ ናይ ሓድሽ ኪዳን ኣብ መስቀል ስለይ ዝተኻዕወ ደም እዩ። ኣብዚ ደም እዚ ፈውሲ ኣሎ፣ ምንጋፍ ኣሎ፣ ሰላም ኣሎ፣ ሓጎስ ኣሎ፣ ቅብኣት ኣሎ፣ ምስጋር ኣሎ። ኣጋንንት ዝበል ኣይጻወሮን እዮም። ንዓይ ዝዋግኡኒ ሓይልታት ሎሚ ክረግፉ እዮም፣ ክሰዓሩ እዮም። ኣሜን። ውሰዶ። ጸጥ በል ሕጂ። ውሽጥካ ጸጥ በል። ዝኾነ ሰብ ከይንቀሳቐስ ሕጂ። ዓይንኻ ዓምቶ። ጀሚሩ በቃ። ኢለኩም እየ፣ ኢለኩም እየ። ዲያቆን ጥራሕ። HIV ወድቕ ኣሎ ሕጂ። ካንሰር ክወድቕ እዩ። ጋስትራይት፣ ማህፀን ዝተዓፅወ፣ ደገ ዝተዓፅወ፣ ኣጋንንቲ፣ መናፍስቲ፣ ጠንቆልቲ፣ ደገምቲ። ቅብኣት፣ ሓይሊ። ጎይታ ከም ዝበልካኒ ሕጂ ሕለፍ። እዚ ጉባኤ እዚ ናትካ ጉባኤ እዩ። በኢየሱስ። We receive። ይሓልፍ ኣሎ። ዝዓወረ ሎማዓንቲ ዑድ ክኽፈት፣ ዝሓመመ ሎማዓንቲ ክፍወስ፣ ቅብኣት ተጸበየ ቅብኣት ሎማዓንቲ ክቐበል እዩ። ሓዘን ዝበዝሖ ሎማዓንቲ ሓጎስ ክመጾ እዩ። ጓሂ ዝመልአካ ሎማዓንቲ ምጽንናዕ ክኾነልካ እዩ። ናይ እግዚኣብሔር ሓይሊ ይሓልፍ ኣሎ ሕጂ። ናይ እግዚኣብሔር ሓይሊ ይሓልፍ ኣሎ ሕጂ። ኣነ ክሓልፍ የብለኒ ኣሎ። ኣነ ክሓልፍ የብለኒ ኣሎ። ኣነ ክሓልፍ የብለኒ ኣሎ። ኣነ ክሓልፍ የብለኒ ኣሎ። ንሕዙናት ከጸናንዕ፣ ንሕዙናት ከጸናንዕ፣ ንልቢ ተሰብሩ ክጽንን፣ ሎማዓንቲ ክሓልፍ የብለኒ ኣሎ። ንዝሓመሙ ክፍውስ፣ ንዝኹማት ቅብኣት ዘድልዮም። ኤይ! ቻዳዳዳዳዳዳዳ። ሪባባባባባባባባባ። ፋየር! ፋየር! ሪባታታታታታታ። ሪካታታታታታ። መወዳእታ እዩ ሎማዓንቲ። መወዳእታ እዩ ሎማዓንቲ። ናይ ሕማም መወዳእታኻ እዩ። ናይ ድኽነት መወዳእታኻ እዩ። ናይ ዓለማውነት መወዳእታኻ እዩ። ናይ ጭንቀት መወዳእታኻ እዩ። ኤይ፣ ኤይ። ናብ ክብሪ ምእታው ክኾን እዩ ሕጂ። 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 ጂሰስ! ብርቱዕ ሓዊ እናወረደ እዩ። ብርቱዕ ብርቱዕ ሓዊ እናወረደ እዩ። ብርቱዕ ሓዊ እናወረደ እዩ። ሓያል ሓዊ እናወረደ እዩ። ክበልዕ የብለኒ ኣሎ፣ ክበልዕ የብለኒ ኣሎ፣ ከምክኽ የብለኒ ኣሎ፣ ከምክኽ የብለኒ ኣሎ። ማሻታካታካታታታ ሪባበበበበበበ በረተተተተተ ሪበተተተተተ ሪበተተተተተ ሪከተተተተተ ሪበደደደደ ሪበተተተተተ ሪበነመሸከስ ሪበደደደደ ሰይ ሪበተከተከተ ሪበነመነመነመንቶ ባሻካታራቦሶ ሪበበየ ሪበነመሰከተ ሪበሰ። ፋየር! ምሕረተይ ክሓልፍ ኣሎ። ምሕረተይ፣ ምሕረተይ ክሓልፍ እዩ። ምሕረተይ ክሓልፍ ኣሎ። ምሕረት፣ ምሕረት ኣምላኽ፣ ምሕረት ኣምላኽ ክሓልፍ እዩ ሕጂ። ጂሰስ። ፋየር! ሻታታታታታታታታ ሪበበበበበበበበበ ሪበተተተተተተተ የከተተተ ሪባናማታታታ ከላቦሶ ሪባናሞሻ ሪባናሞስ ሻስ። ፋየር፣ ፋየር። ሓደ፣ ክልተ፣ ሰለስተ። ናይ እግዚኣብሔር ሓዊ ጸውዕዎ ሕጂ። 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 ፋየር! ራየስ! ውይ! ሙቭ ገብራ ናይ እግዚኣብሔር ሓዊ። ሙቭ ገብራ ናይ እግዚኣብሔር ሓዊ። ሙቭ ገብራ ናይ እግዚኣብሔር ሓዊ። እሳት በጌታ የሱስ። እሳት በኢየሱስ። እሳት በኢየሱስ። እሳት በኢየሱስ። በኢየሱስ ፋየር። ፋየር በጌታ። ፋየር። ራው። ፋየር። ሄይ! ጂሰስ፣ ጂሰስ። ፋየር በጌታ የሱስ። ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። እሳት፣ እሳት፣ እሳት በጌታ የሱስ። በኢየሱስ። ቅባት እሳት። በኢየሱስ። በኢየሱስ። ኦራ ባባባሻ። ኦራ ካያጋስ። ቅባት በኢየሱስ። ሓይል በኢየሱስ። በኢየሱስ። ኦ፣ ፓይ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ እሳት በጌታ የሱስ። ፋየር በኢየሱስ። ፋየር በኢየሱስ። ፋየር በኢየሱስ። ናይ እግዚኣብሔር ሓዊ። ፋየር! ፋየር! ፋየር በኢየሱስ! ፋየር በኢየሱስ! ናይ እግዚኣብሔር ሓዊ! ናይ እግዚኣብሔር ሓዊ! ናይ እግዚኣብሔር ሓዊ! ጂሰስ በኢየሱስ! ፋየር! ራቶዬ! እረተተተተ! ፋየር በኢየሱስ! ናይ እግዚኣብሔር ሓዊ! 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 ፋየር በኢየሱስ! ፋየር በኢየሱስ! ቦኮቶቶቶቶ! ሪፓፓፓፓሳ! ሪፐተተተከሸ! ሪፓናማናማሳ! ሪፐተተተተ! ፋየር በኢየሱስ! ፋየር! እግራ ሓውኻ ትፈልያ ነው። ላባሽ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ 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 በኢየሱስ፣ ፋየር በኢየሱስ፣ ሆዬ፣ ሳካሽ፣ ሪባርቦስ፣ ፋየር በኢየሱስ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ እሳት በኢየሱስ፣ ፋየር በኢየሱስ፣ ባሻካስ፣ ፋየር በኢየሱስ፣ ኦ፣ ሓዊ፣ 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 ፋየር፣ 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 ናይ እግዚኣብሔር ሓዊ ወርዳሎ፣ ናይ እግዚኣብሔር ሓዊ ወርዳሎ፣ እሳት፣ እሳት፣ እሳት በኢየሱስ፣ ፋየር በኢየሱስ፣ ሃብላብላ፣ በኢየሱስ፣ ፋየር በኢየሱስ፣ ሃባ፣ ሃባ። ኣምፀሊ፣ ኣምፀሊ፣ ኣምፀሊ። ናይ መወዳእታ ክወስዶ መዓት። ኤይ! ፋየር በኢየሱስ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፋየር በኢየሱስ። ናይ መሬት ሓዊ፣ ናይ መሬት ሓዊ፣ ናይ መሬት ሓዊ፣ ናይ መሬት፣ ኣይ፣ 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 ኣይ። ፋየር በኢየሱስ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ኢየሱስ። ፋየር በኢየሱስ። ሞሻካስ። መወዳእታ፣ ናይ መወዳእታ ክወስዶ መዓት። ናይ መወዳእታ ክወስዶ መዓት። ነይ፣ ነይ፣ ናብዚ። ኦራያስ። ናይ፣ ናይ፣ ኣውን። ናይ መወዳእታ ክወስዶ መዓት። በኢየሱስ ስም ፋየር። በኢየሱስ ስም ፋየር። ጂሰስ ማይቲ ኔም። ኣምተ፣ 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 ኣምተ። ኣምተ፣ ኣምተ፣ ሎማዓንቲ የምለካ ኩርሳይ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ ፋየር! ፋየር በጌታ ስም! ፋየር በጌታ ስም! ፋየር በጌታ ስም! ፋየር በኢየሱስ ስም! ሂልድ! ፈውስ ኣሎ፣ ናይ እግዚኣብሔር ፈውሲ! ናይ እግዚኣብሔር ፈውሲ ኣሎ። ፋየር! ፋየር በጌታ ስም! ፋየር በጌታ ስም! ናይ እግዚኣብሔር ሓዊ! ናይ እግዚኣብሔር ሓዊ! ናይ እግዚኣብሔር፣ ወይ፣ ኣይ፣ ኣይ፣ ወይ፣ ኣይ፣ ኣይ፣ ናይ እግዚኣብሔር፣ ኣይ፣ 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 ናይ እግዚኣብሔር እሳት በኢየሱስ ስም! ናይ እግዚኣብሔር ሓዊ! ናይ እግዚኣብሔር ሓዊ በጌታ በኢየሱስ! ናይ እግዚኣብሔር ሓዊ! ኤይ! በሻከስ! ሞቶ፣ ሞቶ፣ እሳት ፋየር! እግዚኣብሔር ሓዊ! በኢየሱስ! ወራካሽ! ኤይ! ናይ እግዚኣብሔር ሓዊ! ናይ እግዚኣብሔር እሳት ይዘርጋና! ይቃጸል ሓዊ ሎማዓንቲ! ነዚ ሓዊ ፋየር! ወራካሻካስ! ኣቦስ ሓድሽ ሓዊ ያለው! ሓድሽ ሓዊ ያለው! ኤይ፣ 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 ኤይ! ይቃታታካሻካስ! ወራያሳ! ወራያሳ! የሱስ ጎይታ እዩ! የሱስ ጎይታ እዩ! እንታይ ብልኒ ጎይታ? ዓቢ ሕማም ዘለኩም፣ ሕማም ዓቢ። ዘይትዛረበሉ ሕማም። ዓቢ ሕማም ግን፣ ዓቢ ሕማም፣ ናይ ሞት ሕማም። ሎሚ ኣብዚ ምጽእ ኢልኩም ኣለኹ፣ ክጽልየልኩም እየ ሎማዓንቲ። ዓቢ ሕማም። ኣነ ይዛረብነ፣ ግን ዓቢ ሕማም። ኣዝዩ ዓቢ ሕማም። ሎሚ ኣብዚ ክፍወስ ኢሉ ኣሎ ጎይታ፣ ኣሜን። ኣብ ዘይቢ። ኣብ ዘይቢ። ምጻእ ሎማዓንቲ ግዜኻ እዩ። ዓበይቲ ሕማም እዩ ዘለኹ። ኣይፈልጥን፣ ካንሰር ክኾን ይኽእል፣ ብሽኮር ላስ ዝበጽሓ ክትኮን ትኽእል፣ HIV ክኾን ይኽእል፣ ሎማዓንቲ መዓልቲ እዩ። ኣንታ ኣሜን ደበል። ሻካስ። ስልካ ጥራሕ ውጻእ። ዘረባ የድልዮን እዩ። ማራካቶሻ። እንታይ ሪኣ ኣለኹ? በረድ ክመክክ ከሎስ ማይ ዝኾኑሽ። ሎማዓንቲ ሕማም ከምኡ ክኸውን ኣሜን። ኦራካስ። ኣነ እብለካ ኣለኹ፣ ናይ እግዚኣብሔር ሃዋርያ እየ። እግዚኣብሔር ንኸምኡ ንሕቀቢን ሎማዓንቲ እዚኦም ደይቦም ኣብዚ ክምስክሩ ኣለዎ ትብሎም እዮም። ቸገረን ተፈዊሰን መጺኣ ክምስክሩ እዮም። ኣራታያ ታታታታታታታ። ኢካታታታታታታታ። ኦራታታታታ። ኢድኩም ሓፍ ኣብሉ። ሻካታታታታታታታ። ኢታታታታታ። ሓፍ ኣብሉ፣ ሓፍ፣ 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 ሓፍ። እቶም ዝሓመምኩም ሓፍ ኣብሉ። ሓፍ፣ ሓፍ፣ ሓፍ ላዕሊ። ሓፍ፣ ሓፍ፣ ሓፍ። ኢድ ኣምላኽ ንኢድኩም ሎማዓንቲ ምትካፍ ክኾን እያ። ሻካትሮቦያ። ኦራቲያሳ። ጎይታ እጽሊ ኣለኹ። ብዝበልካንን ብዘቕባእኻንን። ካብ ኣሕዋተይ ሎማዓንቲ ሕማም ይለዓል። HIV፣ ካንሰር፣ ሽኮርያ፣ TB፣ ኩሉ ዓቢ ሕማም። ሎማዓንቲ ተላዒሉ። ናጻ ኮይኖም ክንቀሳቐሱ ሎማዓንቲ ጸለኹሎም። በኢየሱስ ስም። በኢየሱስ ስም። Jesus mighty name። ማካቶኮስ። ኦራዬ ሰካሽ። ኦራዬ ኦያ ታካሾክስ። In Jesus mighty name. In Jesus mighty name. ፖሳካሸክስ። ኦራታታታታታ። ኦራታታ። ኦራታታታ። ኦራታታ ሻካስ። በኢየሱስ። ጎ በኢየሱስ። በቃ ሎማዓንቲ። Jesus mighty name. Jesus mighty name. ይለቐቕ ሎማዓንቲ። ሕማም ይለቐቕ ሎማዓንቲ። ሕማም ይለቐቕ ሎማዓንቲ። ይለቐቕ ሎማዓንቲ። ኤይ! Jesus! Jesus! በኢየሱስ ተፈዊስካ ኣለኻ ሎማዓንቲ። ተፈዊስካ ኣለኻ ሎማዓንቲ ብጎይታ ኢየሱስ። ናይ፣ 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 ናይ። ጎ በጌታ ኢየሱስ። በቃ በጌታ ኢየሱስ። ፋየር በጌታ ኢየሱስ። ናይ እግዚኣብሔር ሓዊ። ሸውዓተ ዕጽፊ። በኢየሱስ ስም። ናጻ ውጽእ። በኢየሱስ ስም። ተፈወሰች በኢየሱስ። Jesus mighty name. ሎሚ መዓልትኻ እዩ። መዓልትኻ እዩ ሎሚ። መዓልትኻ እዩ ሎሚ። ኢድካ ሓፍ ኣብሎ። እግዚኣብሔር ከም ዘሎ። እንታይ ሪእኒ ጎይታ? A ፊደል ኣርእኒ። A። A ፊደል ኣርእኒ። ልክዕ ጸግዒ ኦክያለ ጌርካ ኣለኻ ምሽ? ኦክያለ ጌርካ ኣለኻ። ካልኣይ ሚኪ ኣለኻ? ሳልሳይ መን ኣለኻ? እ? ሽሙ? እ? ዓው ኢልካ። በል ሰምዓው ድምፂ። ማርዶካይ? ማርዶካይ? ወዲ ኽዲ? እግዚኣብሔር ኢሉ ሎማዓንቲ። ላካ ሸክላ ቦስ ክራሞስ። ዳና ማካ ተካሽ። ከምዚ ኢሉ እግዚኣብሔር። ፍሉይ ቅብኣት ናብኡ ክኣቱ እዩ። ኣብኡ ቤሎ። መን ሽሙ ኣቡኡ? በረኸት። ኣምላኽ ምስክረይ፣ ናይ በረኸት መንፈስ ብናይ ማርዶካይ መንፈስ ሎማዓንቲ ወቒዑ ኣሎ። ብዙሕ ዓወት ናብኡ ክመጽእ ከሎ ርእየ። ብዙሕ ሓይሊ ናብኡ ክኣቱ ከሎ ርእየ። ብዙሕ ዳና ካሳካስ። ኣዶናይ ዝብል ስም ጽማዕ ኣለኹ። ኣዶናይ። ኣዶናይ ዝብል ጽማዕ ኣለኹ። ኣዶናይ። ኣዶናይ፣ ኣዶናይ ዝብል ጽማዕ ኣለኹ። ኣዶናይ ዝብል ጽማዕ ኣለኹ። ኣዶናይ ዝብል ጽማዕ ኣለኹ። ዳካሽ፣ ና። ሊቦሮቦስ። ዳና ሞሮስ። ትብል እግዚኣብሔር ነግረካ እዩ። I prophesy. ኣነ ወዲ ናይ ዝምሽ የዒለ ይፈልጥኒ እየ። ረኺበ ይፈልጥኒ እየ። ረኺበካ ይፈልጥኒ እየ። የዒለካ ይፈልጥኒ እየ። Yes. ተዛሪብና ይፈልጥኒ ኢና። ኣሜን። ዝኾነ ነገር ኢልካ ይፈልጥኒ ኢኻ። ያ። ከቢድ ሽግር ኣለካ። ከቢድ ሽግር። ልክዕ። ከቢድ ሽግር። Yes. ንማንም ሰብ የዕለልካዮ። Yes. ኣብ ውሽጥኻ ዝገበርካዮ። ልክዕ፣ ያ። ኣምላክ ክፈትሖ ትጽበዮ ዘለኻ። ትክክል። ኣሜን ዶ? ልክዕ። ኣሜን ዶ? ፕሮፌሰር። ክንበየሎ? Yes. ክንበየሉ? He is prophet. He is prophet. ነቢ ምሽ? ሎማዓንቲ ቅብኣቱ ክወፅእ እዩ። ኣሜን። እግዚኣብሔር ኢልኒ መከሩ ኣነ ሰሚዐ ኣለኹ ኢሉ። ያ፣ ልክዕ። ሽግሩ ኣነ ሰሚዐ ኣለኹ ኢሉ። ነረካ የብልቱ። Yes. ሓደ፣ ክልተ፣ ሰለስተ ቁፅሪ ርአ። Yes. ሰለስተ ቁፅሪ ርአ። Yes. ክልተ፣ ሓደ። እንታይ እዩ? Yes. በዓልቲ ቤተይ ኣዲስ ኣበባ ዘለዋ ምስ ጓላ። ምስ ጓላ። ያ። ክልተ። Yes. ንስኻ ሓደ። Yes. ማካሽ። ፕሮፌሰር ካራዲያ ሳካታያ። Yes. ክዛረብ እሺ? Yes. ክዛረብ። ፕሮፌሰር፣ yes. ኣብዚ ጉዳይ እዚ ኣዝዩ ኮንፊውዥን ዝኾነካ ነገር ኣሎ። ልክዕ። ኮንፊውዥን ኣቲኻ ኣለካ። ትኽክል፣ yes. እንታይ ትገብር ኣለካ ሲ ጠፊእካ ኣሎ። ያ። ንኣምላኽ ጥራይ ኢኻ ትዕሎ። ልክዕ። ወላ ሰቦም ኣይትነግሮምን ኢኻ። ትኽክል። ኣይዕለልካዮም ወላ ንዖም። Yes. ብዛዕባ ጽቡቕ ጥራይ ኢኻ ትዕልል። እውነት። ብዛዕባ ሰናይ ኢኻ ጥራይ ትዕልል። ልክዕ፣ ትኽክል። ግን ኣብ ውሽጥኻ ጓሂ ኣለካ። ኣብ ውሽጠይ፣ ኣብ ውሽጥኻ ግን ሓዘን ኣሎ። ኣብ ውሽጠይ ኣሎ። ሎማዓንቲ ጣልቃ ኣትየኒ እግዚኣብሔር። ሃሌሉያ። ጣልቃ ኣትየኒ እግዚኣብሔር። Yes. ጣልቃ ኣትየኒ እግዚኣብሔር። ጣልቃ ኣትየኒ እግዚኣብሔር። ጣልቃ ኣትየኒ እግዚኣብሔር። ቬላ ሃዚጋታ። ንጹር ክነግረካ እየ። Yes. ንጹር ክነግረካ እየ። ንጹር። Yes. ሓደ፣ ክልተ፣ ሰለስተ ዓመትን ገለን ዝገበረ ነገር ኣርእየኒ እግዚኣብሔር። Yes. እ? መርዓ፣ መርዓ። ማካ ትሮቦሳ ላቦሻ። ሪካ ታታ ቶሮቦቶ ሪባስ። 3 ዓመትን 6 ወርሕን 7 ወርሕን 8 ወርሕን እናበለ ተባሃለ ከሎ ዓመትን 8 ወርሕን ከዓኒ ኮንፊውዥን ኣርእየኒ ጎይታ። ልክዕ። ሞሮኮቲና ማሳካሽ። Yes. ትኽክል። ሊባናሞስ። ንጎይታ እንታይ ክገብር ኢልካዮ? Yes. እንታይ ክውስን ኢልካዮ? Yes. ኣነ ገዲፈ ኣለኹ ኢልካዮ? Yes. ንዓኻ ሂበካ ኣለኹ ኢልካዮ? ሂበ ኣለኹ። ብዘረባ ኣይዛረብን ኢልካ? ትኽክል። ልዕሊ ዓቕመይ ኢልካ? Yes. ጣልቃ ኣትየ በሎ ኢሉ። I prophesy. ኣሜን። ልክዕ ሰበይትኻ ክሪኣ ከለኹ፣ ሰበይትኻ ክሪኣ ከለኹ፣ Yes. ብድሕሪኣ ኮይኑ Yes. ዝዋጋእ ናይ ጴጥሮስ መንፈስ፣ ልክዕ ኣብ ጴጥሮስ ዝነበረ መንፈስ ርአ። ሎማዓንቲ ፈላለየ ኣለኹ። ኣሜን። ፋሃዶ ራሃዚጋ ታፓራዳ። ናይ ኣምላኽ ሰብ እያ። ናይ ኣምላኽ ሰብ እያ። ነቢት እያ። ጸላይት እያ። ነቢት። ምስ ኣምላኽ ጉዳያ። ምስ ኣምላኽ ጥራሕ ትዛረብ። Yes. ድምፂ ኣምላኽ ሰሚዓ። Yes. ንኣምላኽ ትሕጉስ ሰብ እያ። Yes. ግን ዝዋጋእ ነገር ኣሎ። ሎማዓንቲ ፈላለየ ኣለኹ። Yes. ፋሃዚጋ ታማራዶስ። ኣሜን ዶ? እግዚኣብሔር ኢሉኒ። Yes. እግዚኣብሔር ኢሉኒ። ያ። ካብ ቀረባ ኣዋርሕ Yes. ናይ ምውጻእካ ግዜ እዩ። Yes. ናይ ምውጻእካ ግዜ። ኣሜን። እንታይ ኢሉ እግዚኣብሔር? እስኻ ካናዳ ኣይደልን ኢኻ፣ ኤውሮጳ ኣይደልን ኢኻ፣ ኣይደልን። ኣሜሪካ ኣይደልን ኢኻ፣ ኣይደልን። ቅብኣት ኢኻ ትደሊ። Yes. እግዚኣብሔር ኢሉኒ፣ ሃሌሉያ። ብቕብኣቱ ኢሉኒ፣ ኣሜን። ናብ ብዙሕ ቦታ ከብጽሖ እየ ኢሉኒ። ልክዕ። ኣሜን። ሃሌሉያ። ትፈልጦ ኢኹም ምሽ? ትፈልጦ ኢኹም? እ? ቅኑዕ ሰብ ምሽ? ተሪር ሰብ ከዓኒ። ንዝበላ ዝኣምነላ፣ እታ ዝበላ ደይ፣ ኣነ ኣይፈልጦን እየ። ከምኡ ዓይነት መንፈስ የርእየኒ ኣሎ። እዚ ናይ ቶማስ መንፈስ እዩ ኣብ መጽሓፍ ቅዱስ ዘሎ። ሎማዓንቲ ባሪኸ ኣለኹ ኢልና። ኣሜን። እግዚኣብሔር ከምዚ ኢሉኒ። ታካሽ፣ ኢድካ ሓፍ ኣብሎ። ኢድካ ሓፍ ኣብሎ። ኢድካ ሓፍ ኣብለለ። ክልተ ኢድካ ሓፍ ኣብለለ። ፍሉይ ሓይሊ ክቕበል ሎማዓንቲ። ኣምላኽ ምስክረይ፣ ካብ ሎማዓንቲ ዝንበየ ትንቢት ካብ ሰማይ ክኸውን። ልክዕ ኮኔክት ወይ ምስ ኣምላኽ ሲ ድምፂ ኣምላኽ ከምጽእ ክጅምር እዩ። ምንጋፍ፣ ፍሉይ ምንጋፍ፣ ፍሉይ ናይ ትምህርቲ ሓይሊ። ኣሜን። ሎማዓንቲ እግዚኣብሔር ቀበዮ ኢሉ። ጂሰስ። ኤይ! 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 የሱስ ጎይታ እዩ። የሱስ ጎይታ እዩ። የሱስ ከመይ ኣሎ? የሱስ በል ኣሎ። እንታይ ኣሎ እግዚኣብሔር? ብምኽንያት ሎማዓንቲ ናይ ውግእ ስራሕ ኢሉ እግዚኣብሔር ፈዊሰ ኣለኹ ኢልና። ኣምላኽ ምስክር ሎማዓንቲ ዝዓበየ ሕማም፣ ዝዓበየ ሕማም HIV ተፈዊሱ ዝጉባኤ እዚ። ኣነ ኣይፈልጥን፣ ጎይታ ዛሪብሎ HIV ተፈዊሱ ዝጉባኤ እዚ። ኣታ ብHIV ትሳቐ ሰብ ከይካ ቸክ ግበር ኢኻ፣ እግዚኣብሔር ሎማዓንቲ ፈዊሱካ። ራታካስ ሪካታ ቦታ ካልእ እግዚኣብሔር ከምዚ ኢሉኒ። ሞቶስ ከይተሓፍራ፣ ከይተሓፍራ ኣምላኽ ስለ ዝዛረብ ዘሎ። ደይተመርዓኽን ክትምርዓዋ ደላ ኢድካ ሓፍ ኣብላ። ምክንያቱ ጎይታ ዝዛረብ ዘሎ ደይተመርዓኽን ክትምርዓዋ ደለክን። ኣጆ ኢድካ ሓፍ ኣብላ፣ ፕሊስ፣ ፕሊስ። ምክንያቱ today is your day። መዓልትኺ ኢሎም መዓልቲ። ሓፍ ኣብለ፣ ጽቡቅ ሓፍ ኣብሎ፣ ጽቡቅ ኢክን። ኣምላኽ ምስክረይ ካባኽን ኣብ ቀረባ ግዜ፣ ኣብ ዝሓጸረ ግዜ፣ ኣብ ዝሓጸረ ግዜ፣ ኣብ ቀረባ ግዜ ሓደ ወዲ ኣይኮነ ብዙሓት ኣወዳት ደገ ክኽፈት እዩ። መሪጽክን ምምርዓው ክኾነልክን እዩ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ውይ፣ የሱስ ኣሎ። የሱስ እስከ በል። ኣሎ እስከ በል። የሱስ በል። ኣሎ። ነብረኩም ሕራይ። ሎሚ እንታይ ኣሎ? ሰንበት። ሰንበት፣ እታ ሓንቲ ሰንበት ናይ ሰለስተ ሰብ ቪዛ ክመጽእ እዩ። ሓዊካ ኣሜን በል። ናተይ እስከ በል። ኣታ ትጽበ ደላ ናተይ ይበል። ተቐበልክዎ በል። ተቐበልክዎ በል። ናተቐበልካዮ ሎማዓንቲ ናብ ኢድካ ይኣትወ። ናብ ኢድካ ኣትዩ ሎማዓንቲ የሱስ። ዳና ማካስ። ሪፓታታታታታታ ኣያታሻታ። ኢየሱስ ባረከካ ኣሎ። እግዚኣብሔር ከምዚ ኢሉኒ፣ ናይ ኣምላኽ ሰብ፣ እግዚኣብሔር ከምዚ ኢሉኒ፣ ፕሮቶስ ኮኔክሽን ነረኪ፣ ናይ ኮኔክሽን ነረኪ፣ ኮኔክሽን ነረኪ። ልክዕ እቲ ኮኔክሽን ዝነበርኩ ንሕዳ ከምኡ ኮይኑ እግዚኣብሔር ኣብ ቀረባ ግዜ ድምፂ እልልታ ኣብ ገዛኹም ክስማዕ እዩ። ማዘር ፋዘር ስድራ ኣብ ዝመፁ ከለዉ ሪኣ፣ ኣሜን። እግዚኣብሔር ኣዲስ ኣበባ ወሲዱ፣ ኣዲስ ኣበባ፣ ኣዲስ ኣበባ ወሲዱ ኤርትራዊ ኮይኑ ሞርጊ ምስ ኣምሓሩ ዝራኸብ ራእዩ። ሞሲ ምስ ኣምሓሩ ዝራኸብ ሰብ፣ ምስ ኣምሓሩ ዝራኸብ ሰብ፣ ምስ ኣምሓሩ፣ ምስ ነቢያት፣ ምስ ሰብ ሃፍቲ ገለ ዝራኸብ ሰብ ኣርእዩ። ዳናሞስ ካብኡ እቲ ኮኔክሽን ልክዕ ከምዚ ገይሩ እግዚኣብሔር ናብዚ ምፂኒ፣ ናብ ኡጋንዳ ከምዚ ገይሩ ሲ ከምዚ ዚግዛግ ኣምፂኒ። እንታይ ትበኩ እግዚኣብሔር ልክዕ ከምዚ ኢሉ ሲ ናብዚ ክመፅእ ከሎ ሰብ ርእዮ። እንታይ ትበልኮ ኣብዚ ራእይ ዘለዎ ሰብ ኣብ ኢትዮጵያ ኮይኑስ ኣብዚ ራእይ ዘለዎ ሰብ ክልተ ዜሩ ናብ ሩዋንዳ ወሲድኒ፣ ዜሩ ናብ ገለ ኣፍሪቃ ዝበሃል ነገር ከም ሃፍቱ ከም ምንጪ ሃብቱ ዝርኢ ሰብ ትፈልጥዮ ሰብ ኣሎ። ሎማዓንቲ እግዚኣብሔር ኣእጋሩ ፈቲሐ ኣለኹ ኢልኒ። ነረኬ ማካቶሽ ኣላወስ ዲና ማውት ክዛረብሽ። ሚኒስተር ምሻል ሚኒስተራት ኣሎ፣ ጀነራል ዝበሃል ኣሎ፣ ኤምባሲ ኣሎ፣ ኣምባሳደራት ዝበሃሉ በጌታ የሱስ ሎማዓንቲ ከፈተ። ይረድአካ ኣይረድአኪ፣ ይረድአካ ኣይረድአኪ፣ ሎማዓንቲ ገይረ ኣለኹ ኢሉ እግዚኣብሔር። ማራኮቲያስ ፋብሪካ ዘለዎ ሰብ ኣብ ኢትዮጵያ ትፈልጢ ዶ? ትፈልጢ? እንታይ ኣለኪ? ወዲ ሞኺ ማፕሮስ ኤምባሲ ትፈልጢ ዶ? ኢትዮጵያዊ ምስ ዝራኸብ። ፕሮፌሰር። ልክዕ ከምዚ ኢሉ ናብዚ ይወስድ እግዚኣብሔር፣ ካብ ኢትዮጵያ ሲ ናብዚ ምፅን እግዚኣብሔር። ስለዚ እቲ ወዲ ሞኾሲ ምንጪ ናትኪ በረኸት እዩ። ኣምላኽ ምስክረይ ክትምስክር እያ ስምዖ እያ ከምቲ ኮይና። ወዲ ሞይሲ ምንጪ በረኸት እየ ክትብል እያ። ወዲ ሞይሲ እንታይ ምንጪ መርዓኺ፣ ምንጪ መርዓኺ፣ ምንጪ ሰላምኪ፣ ምንጪ ሓጎስኪ፣ ምንጪ ፋይናንሳዊ ምኽፋት በኢየሱስ ሎማዓንቲ ኮይኑ ኣሎ። ኣቦ ጽልይ ኣለኹ። ናይ ኩላትኩም ደገ ሎማዓንቲ ኣኸፈትኮ። ኣልቀቆ ሎማዓንቲ። እስከ ኣንስቲ ኮንክንሲ ኣዋልድ ወይ ኣንስቲ ኮንክንሲ ሰብኡትክን የድሓኑ ኣለኹም ኣብዚ? ሰብኡትክን የድሓኑ ጎይታ ደገ ሰብኡትክን ሓፍ ኣቡሉ ኢትክን ጽበክን ሰብኡትክንሲ ሰብኡትክን የብሎ ኣለኹ። ሰብኡትክንሲ የድሓኑ ጎይታ ይተቐበሉ። እግዚኣብሔር ሎማዓንቲ ኢሉ እንዳበኸዩ እናነብዑ ናብ ቤት ኣምላክ መፂኦም ኢሉ ጎይታ። እናበኸዩ እናነብዑ ኣሜን ኔርና እናበሉ ምምፃእ ይኸውን ኢልና ኣሜን። ኣሜን። ኣቦ ተባረኽ። ዓብ ኣምላኽ ኣሞ ሽምካ ይባረኽ። ስለ ዝነበረና ሰዓት የመስግነካ ኣለኹ። ኣሜን። ተባረኽ። ኣሜን። እስከ ዓው ኢልና ዓው ኢልና ሸውዓተ ግዜ የሱስ ኢልና በረኸትና ክንፅውዒና ሎማዓንቲ ፀውዒና ንውድያ ሰዓት ኣኺሉ ኣሎ። ማራካስ ሓደ ና ና ና ዓው ኢልካ የለካ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ናይ መወዳእታ።